ለውጢ ምዃኑ ለውጢ ዝብል ኣምር ንባዕሉ ሲ እንታይ ማለት እዩ? ንሳ እስከ ቁሩብ ክተብርሃልና። ጽቡቕ። ሕጂ ለውጢ ዝብል ቃል ከም ኣምር ክንሪኦ እንድሕር ኮይና ሲ፣ ለውጢ ብዙሕ ዓይነት እንድዩ። ከም ውልቀ ሰብ ክትልወጥ ትኽእል ኢኻ። ከም ውልቀ ሰብ ኣተሓሳስባኻ፣ ኣካይዳኻ፣ ኣመጋግባኻ፣ ኩሉ ነገር ክትልወጥ ትኽእል ኢኻ። ግን ብሓባር ከዓ ትልወጦ ነገር ኣሎ። እቲ ከም ውልቀ ሰብ ክንሪኦ ከለና ሕጂ ንስኻስ ስለምንታይ ክትልወጥ ደሊኻ ምስ ፈለጥካ፣ እቲ ክትልወጦ ደሊኻ ዘለኻ ነገር ከዓኒ ክትነብሮ ምስ ጀመርካ ኢኻ ትልወጥ። ምክንያቱስ ልምድኻ እዩ ናትካ መንነት መግለፂ ዝኸውን። ልምድኻ ንኣብነት ንስኻ ንጎ ተሲኻ ስፖርት ናይ ምስራሕ ባህሊ ከጥሪ እየ ወይ ባህሪ ክህልወኒ እንተኢልካ፣ ነዚኣ ኩሉ ግዜ ንጎ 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 ትገብራ እንድሕር ኮይንካ፣ ልምድኻ ትኸውን። ካብ ልምድኻ ከይዳ ከዓኒ ካብ መዓልታዊ ህይወትካ ትኾን፣ መንነትካ ትቕየር ማለት እዩ። ሕጂ እዚ ተለዊጥካ ኣለኻ ይበሃል። ብሓባር ሓደ ሕብረተሰብ ብሓባር ክልወጥ ከሎ ግን ናይ ኣተሓሳስባ ለውጢ ክገብር፣ ኣብ ፖለቲካ ዘለዎ ኣመለኻኽታ፣ ኣብ ሃገሩ ዘለዎ ኣመለኻኽታ፣ ኣብ ንነገራት ናይ ምርዳእ ዘለዎ ኣመለኻኽታ ክልወጥ እንድሕር ኮይኑ ናይ ኣተሓሳስባ ለውጢ የድልዮ። ሕጂ ንሕና ንደሊ ዘለና ናይ ሓባር ለውጢ ኢና ንደሊ ዘለና። ኣብ ሃገርናስ ሓደ ኣሸባሪ ጉጅለ ኣሎ። ነዚ ኣሸባሪ ጉጅለ ከዓ ኣሊና እዚ ምልካዊ ስርዓት እዩ። ንሓደ ምልካዊ ስርዓት ሕጂ እንታይ እዩ ዝፈጥር እዚ ኣብ ዓድና ዘሎ ኣሸባሪ ጉጅለ? ድንቁርና፣ ስርቂ፣ ሓሶት፣ ምትላል ገለ እዩ ከም ባህሊ ከም ኣካል መዓልታዊ ህይወትና ከም ዝኾኑ እዩ ገይርዎም። ነዚኦም ሕማቕ ነገር ርኢኻስ ትላመዶ። ሕጂ ሰባት ተኣሲሮም ተጨውዮም ጠፊኦም እንታይ ኣይትገብርን ኢኻ? ሰባት ከም ዝጠፍኡ ገለ ከማ እንታይ ኣይትኾንን ኢኻ? ንሕናስ ከም ሕብረተሰብስ በጊዕ ጠፊኣትና ኢና ዳሬባኣ ከይረኸብና ዘይንድቅስ። ሰብ ጠፊኡ ግን እንታይ ትገብር? ሱቕ ትብል። በቃ ትለምዶ። ነዚ ሕጂ ኣላሚዶምና እዮም። በቃ እቲ ጭውነትና ኣጥፊኦም፣ ቅንዕናና ኣጥፊኦም፣ ፍልጠትና ኣጥፊኦም፣ ገለ ኣጥፊኦም እንታይ ገይሮምና? ድንቁርና ገለ እዚ ለውጢ እዚ ኣምፂኦም ንዓና እንታይ ገይሮምና? ነቲ ናቶም ናይ ምሽባር፣ ናይ ምቕታል፣ ናይ ምጭዋይ፣ ብዘይ ሕጊ ናይ ምኻድ ድልየቶም ከም ንቕበሎ፣ ከም ንርዕሞ፣ ከም ንነብሮ ገይሮምና። ሕጂ ሕና እንደሊ ዘለና ኖ ኖ ኖ ኖ፣ እዚ ኣይኮነ፣ ኣየድልየና። ንሕና በቲ እንዳቦና፣ በቃ በቲ ጭውነት፣ በቲ ምቕሉልነት፣ በቲ ትሕትና፣ በቲ ንነውሪ ነውሪ፣ ንቁኑዕ ቁኑዕ ናይ ምባል ባህሊ ብኡ ክንናበር ኢና እንደሊ ዘለና። ንዕኡ ኢና ሕጂ ነቲ ናይ ናቦና ነገር ክንመልስ ለውጢ ዘድልየና ዘሎ ኣብ ዓድና። እዚ ክንገብር ተኮይና ከዓ በቃ ኣብ ዓድና መንግስቲ ክንተክል ኣለና፣ መንግስቲ ክንሃንፅ ኣለና። በቲ እንዳባና፣ በቲ ሕጊ እንዳባና፣ በቲ ስርዓት እንዳባና ዝኸይድ መሰረት ዝገበረ መንግስቲ ክንሃንፅ ንደሊ ኣለና። እዚ ሕጂ ነዚ ክንገብር ነዚ ሕብረተሰብና እንታይ ክንገብሮ ንደሊ ኣለና? ክልወጥ ኣለዎ። ሕብረተሰብናስ ነዚ ጉጅለ ዲክታተር ዘይኮነ ክብሎ ዘለዎስ ኣሸባሪ ክብሎ ኣለዎ። ኣሸባሪ እዩ። ነዚ ክትድግፍ መሰል ኣለዎ፣ ሰብ ክድግፍ መሰል ኣለዎ። ነዚ ምድጋፍ መሰል ኣይኮነን። ነዚኦም ዝብሉ ነገራት እንታይ ክገብሮም ኣለዎ? ክርድኦም ኣለዎ፣ ክሰርሓሎም ከዓ ኣለዎ። ዝኾነ ነገር ተቓሊስካ ገለ ኢኻ ተረጋግፆ። ለውጢ ክትገብር ከዓኒ በቃ ከም ውልቀ ሰብ ለውጢ ክትገብር ኣብ ገዛ ነብስኻ ከማን ወፍሪ ክትገብር ኣለካ። ፍልጠት ክትእክብ ኣለካ፣ ክተንብብ ኣለካ፣ ክትመሃር ኣለካ። ንሓደ ሕብረተሰብ ለውጢ ክገብር ተኮይኑ ከዓኒ ክውደብ ኣለዎ። ግዜኡ ከወፊ ኣለዎ፣ ገንዘቡ ከወፊ ኣለዎ። ለውጢ ክትገብር እንድሕር ኮንካ ሲ ብዙሕ ወፃኢታት እዩ ዝሓትት፣ ክትገብሮ ከ ኣለካ። ሕጂ ለውጢ ብዓብዩስ ሰፊሕ ኣርእስቲ ኮይኑስ ግን እቲ ንዓና ዘገድሰና ሕጅስ ብፅብብ ዝበለ ክንገልፆስ ኣብ ኤርትራ ወይ ከዓ ኣብ ሃገርና ሕና ለውጢ እንደሊ ዘለናስ ሓደ ኣሸባሪ ጉጅለ ኣሎ። እዚ ኣሸባሪ ጉጅለ ዝፈጥሮም ልምዲ ኣለዉ። ልምዲ ኣካል መንነትና ኮይኖም ድንቁርና እኮ ሕጂ ዳርጋ ኣካል መንነትና ኮይኑ ኣሎ። ሓደ ወዲ ሰምዖ ነይረ ሕጂ ቲክቶክ ብቀዳማይ ሲ ተኾንካ ተሰዲድካ ተበልዎስ ካሮ ክገዝእ ተሰዲደ ኢሉ። ሕጂ ካሮ ክገዝእ ኢሉስ ካብ ኤርትራ ተበጊሱ ጀርመን ንክበፅሕስ ክሳብ 10,000 ዶላር ወዲኡ ኣሎ። እታ ካሮስ ክንደይ ዋጋ? ረዲኻን? ሕጂ ነዚ ድንቁርና እዩ ከምኡ ገይርዎ እምበር ለባም እንተዝኾን ካሮ ክገዝእ ኢሉ ንጀርመን ኣይምተሰደደን። ሕጂ እዚ ባህሊ እዚ እንታይ ክንገብሮ ኣለና? ሰብሲ እንታይ እዩ ነውሪ፣ እንታይ ኣይነውሪ፣ እንታይ እዩ ጭውነት፣ እንታይ እዩ ዘይጭውነት፣ እንታይ እዩ ድንቁርና ክፈልጥ ኣለዎ፣ ክመሃር ኣለዎ፣ ፍልጠት ክእክብ ኣለዎ። እቲ ዝደልዮ ዘሎ ለውጢ ከዓንስ እንታይ ለውጢ ይደሊ ኣሎ? እቲ ሰብሲ እንታይ እዩ ለውጢ ዝደሊ ዘሎ? ኩሉ ሰብ ለውጢ ይደሊ ኣሎ እኮ። እንታይ እያ እታ ዝደልያ ዘሎ ለውጢ ከዓ ከመይ ገይሩ ክረኽባ ይኽእል? ኣብ ባይታ ከመይ ገይሩ ይትርጉማ ግን እንታይ ክገብር ኣለዎ? ምስ ነብሱ ክረዳዳእ ኣለዎ፣ ክመሃር ኣለዎ፣ ክፈልጥ ኣለዎ። እዚኣ ክብል ደሊ። Thank you። ወዲ ማይል ናባኻ ክመፅእ፣ ምናልባሽ ኣብዚ ናይ ሲራክ ክትምሎ ትደሊ ተሊካ፣ እንተዘይኮይኑ እንታይ ክትርእየለይ ደልየ ዋላ ምስኡ ተሓሒዝካ ማለት እዩ። ስለምንታይ እዩ ለውጢ ዘድልየና ንሕና ከም ሕብረተሰብ? ፖለቲካዊ ለውጢ ስለምንታይ ዘድልየና ዘሎ? ደሓር ከ ከም ሕብረተሰብ ፖለቲካዊ ለውጢ ንክህልወና ዘኽእሉ ባእታታት ወይ ረቋሒታት ሲ ኣለውና ድዮም? ኣብዚ ሕጂ ግዜ ዘለዉ ንህግደፍ ምድጋፍ ሲ መሰል እዩ ኢሎም ዝኣምኑ ሰባት ኣለዉ። ሕጂ ከምዚ ኢሎም ዝኣምኑ ውልቀ ሰባት እሞ ኣባላት ናይዚ ሕብረተሰብ ካብ ሃለዉ፣ እቲ ለውጢ ክነምፅእ ዘኽእል ባእታታት ወይ ረቋሒታት ነማልእ ኢና ኢልካ ትኣምን ዲኻ ከም ሕብረተሰብ? እዚኣ ናይ ሲራክ ከኣ ትምልኣሉ እንተ ኣለካ ኮይኑ፣ ንዓ ቅድም ሓዛ። ያ፣ ኣብታ ለውጢ ሲ እንታይ ኢና ለውጢ ከነምፅእ ደሊና ዘለና ንሕና? ንሕና ከም ሕብረተሰብ ሲ ነብስና ኢና ክንልውጥ ደሊና ዘለና። ንሕና ሕጂ ኣብ ዝተበከለ ኣየር፣ ኣብ ዝተበከለ ማይ፣ ኣብ ዝተበከለ ሓመድ፣ ኣብ ዝተበከለ ድምፂ ኢና ንነብር ዘለና። ሕጂ ንሕና ካብዚ ኢና ክንወፅእ ደሊና ዘለና። ንሕና ፅሩይ ማይ ክንሰቲ ይግባኣና እዩ። ኣብ ገዛና ሽንቲ ቤት ክህልወና ይግባኣና እዩ። ወፂናስ ፅሩይ ኣየር፣ ፅሩይ ድምፂ ክንሰምዕ ንደሊ ኢና። ሕጂ እዚ ኩሉ እዚ የብልናን ኣብ ዓድና። ብዓቢኡ ነዚ ክትገብር ዘድልየካ እንታይ እዩ? መንግስቲ እንተለካ ኢኻ ፅሩይ ማይ ክህልወካ፣ ፅሩይ ንፋስ ገለ ክህልወካስ መንግስቲ ክህልወካ ከሎ እዩ። ሕጂ እዚኦም ነገራት እዚኦም መንግስቲ ከይንሃንፅ፣ ናብዚ ንደልዮ ዘለና ለውጢ፣ ጥዑይ ትምህርቲ፣ ጥዑይ ሕክምና ከይህልወና ዓንቂፁ ሒዝና ዘሎ ሓደ ኣሸባሪ ጉጅለ ኣሎ። ህግደፍ ዝተሰምየ ሓደ ኣሸባሪ ጉጅለ ኣሎ። ሕጂ ነዚኣ ኢና ክንሰግራ ዘለና። ድሕሪ ህግደፍ ንደልዮ ዘለና ለውጢ፣ ነዚ ህግደፍ ዝተሰምየ ኣሸባሪ ጉጅለ ኣሊኻ ኢና ንደልዮ ዘለና እቲ ለውጢ። እምበር ህግደፍ ምእላይ ለውጢ ኣይኮነን። ድሕሪኡ ዘሎ ኢና። ድሕሪኡ ዘሎስ ንሕና እዞም ክብሎም ዝፀናሕኩ ክልወጡላ ንደሊ ኣለና። ህግደፍ ተኣልዩ ማለት ብሓንቲ ግዜ ፅሩይ ማይ ኣብ ገዛና ሽንቲ ቤት ክስርሓልና፣ እታ ንእዲ ዓራት ክትቅየር፣ እታ ህድሞ ከመይ ዝበለት ኣዳራሽ ክትቅየረልና ማለት ኣይኮነን። ነዚ ክንገብሮ ግን ክንውደብ ኣለና። ገንዘብና፣ ዓቕምና፣ ፍልጠትናስ ክንውድብ ክንክእል ኣለና። ነዚ ክንኣሊ ዓቕሚ ኣለና ዶ ዝበልካዮ፣ ሕጂ ዓቕሚ የብልና። ዓቕሚ ስለ ዘይብልና እዩ ኣሸባሪ ጉጅለ ህግደፍ ክሳብ ሕጂ፣ ክሳብ ኣብዚ ስደት መፂኡ ኣብ ውዳቤታትና እንዳኣተወ ስታይ ዝገብረና ዘሎ፣ ዝዝውረና ዘሎ። ነዚ ክንኣልዮ ግን ዓቕሚ ኣለና። ከም ሕብረተሰብ ሲ ፍልጠት ኣኪብና ኣለና። ኣብ ስደት በቃ ልዕሊ 10 ዓመት ዝገበርናስ ብዙሓት እዩ። ኣብዚ 10 ዓመትስ ፍልጠት ኣኪብና ኣለና። ይውሓድ ይሕዘብ ገንዘብ ኣለና። ዓቕምታት ኣለና። ነዚ ስለ ዘይወደብናዮ ጥራይ ህግደፍ፣ እዛ ኣሸባሪ ጉጅለስ ኣብ ስልጣን ዘሎ ክሳብ ሕጂ ኣብ ስልጣን ኣሎ ይብሎ የሸብረና እዩ ዘሎ። በይ ከም ዘለዎ ኣይንፈልጦን። ፍቐዶ በረኻ፣ ፍቐዶ ገለ እዩ ዘሎ። ሕጂ እዚ ኣሸባሪ ጉጅለ እዚ ግን ክንኣልዮ ሙሉእ ዓቕሚ ኣለና። እዚኦም ደገፍትስ መሰሎም ድዩ ገለ ዝበልካዮ? ንሓደ ኣሸባሪ ጉጅለ ክትድግፍ መሰል የብልካ። እዛ ኣሸባሪ ጉጅለ ሲ በቃ ንኸይንፅሊ፣ ንውራይና ፅቡቕ ከይንሕልፍ፣ ምስ ስድራና ከይንነብር እዩ ዘሸብረና። በቃ ኣብ ዕዳጋ ከይንንቀሳቐስ፣ ከይንዛወር፣ ናይ ኩሉ ንጥፈታትናስ ገዲቡ ኩሉ ህይወትና እዩ ኣብ ምሽባር እዩ ግዜኡ ዘሕልፍ ዘሎ። ነዚ ዝድግፍ ዋላ ሓደ ዓይነት መለክዒ መሰሉ እዩ ወይ ናይ ሓሳብ ፍልልይ ኢልካ ምስዚ ሰብ እዚ ጠጠው ዘብል ነገር የብልካ። ሕጂ ከዓ እሞ እዚኦም ደገፍቲ ንብሎም ዘለና እንታይ እዮም ዝብሉና ዘለዉ? ንሕና ኣራዊት ኢና ይብሉና ኣለዉ። ንኣራዊት ከዓ ጨፍጪፍካ ኢኻ ትቐትሎ። ንኣራዊት ዋላ ሓንቲ ንሕስያ ዝበሃል የብሉን። እዚኦም ኣራዊት እዮም። ንኣራዊት ከምዚ ንሕስያ ኮፍ ኢልካ ክትረዳድኦ ገለ መለ፣ ቋንቋ ከዓ ኣይዛረብን እዩ ሓደ ኣራዊት። ከም ኣራዊት ርኢና ክንስዕሮም ጥራይ ዘለና። ኣብዚ ደገ ብሕጋዊ መንገዲ ክትጭፍጭፎ ኣይፍቀደካን። በቃ እዚ ናይ ሓደ ኣሸባሪ ጉጅለ ዝድግፍ እዩ። ኣብ ናትና ሞት እዩ እዚ ስታይ ዝገብር ኢልና ክነትሕዞ ኣለና። ከምኡ ዘይምችእ ተኮይኑ ከዓ በቃ ብእምኒ ጀሚርና ኣለና። ናብቲ ድሕሪ ዘሎ ክንቅፅል ጥራይ ዘለና። ኩሎም ኣፅዋራትና ክንጥቀመሎም ኣለና። ሕጂ ኣራዊት እዩ ክትብል ፀኒሕካ፣ ህግደፍ ኣራዊት እዩ፣ ደጋፊኡ ከዓ ኣራዊት እየ ዝድግፍ ክትብል ፀኒሕካ እሞ፣ ህግደፍ ኣራዊት እየ ኢሉ ይፈልጥ ድዩ? ወይ ኣነ ምናልባት ህግደፍ ኣሸባሪ ጉጅለ እዩ፣ ከም ጉጅለ። እቲኦም ደገፍቲ ግን ኣነ መንደላ እየ እንዳበሉ ይመፅዎ። ያ፣ ያ። ኦኬ፣ መንደላ ኣራዊት እዩ ማለት እዩ፣ ወይ ሕንጉግ እዩ። ንሓደ ሕንጉጉ ወይ ንሓደ ኣራዊት ከዓ ክትጭፍጭፎ ጨፍጪፍካ ጥራይ ኢኻ ክትቀትሎ ዘለካ እምበር ናትካ ቋንቋ የብሉን። ምሳኻ ናይ ሓሳብ ፍልልይ የብሉን። ኣራዊት ክበልዓካ ከጥፍኣካ እዩ ዝመፅእ ዘሎ። ሕጂ ነዚ ኣራዊት እዚ ተወዲብካ ኣብ ዝጥዕመካ፣ እዛ ናይቲ ሕደጎ ዘረባ እያ ትመፅእ። ኣብ ዝጥዕመካ ቦታ፣ ኣብ ዝረኸብካዮ፣ ኣብ ዝጥዕመካ ዘይኮነስ ኣብ ዝረኸብካዮ ብዘለካስ ንፀላኢኻ ምውቃዕ። በቃ ንሕና ስግኦምን መንፈሶምን ከነፍርሶም ጥራይ ዘለና። ከምዚ ኣቀባጢርካ ናይ ሓሳብ መሰል እዩ ገለ እዩ ዝበሃል ፈፂምካ ክሰርሕ የብሉ። በቃ መሰል የብሉን። ጥራይ ክዛረብ ከሎስ ዕድል ረኺብካ ዲኻ ሽዓ ከተጥቅዖ ትኽእል ዲኻ? ኣይትኽእልን። ግዜ ጥራይ ኢኻ ትፅበየሉ። በቃ ሓበሬታ ጥራይ ኢና ክንእክብ ዘለና። ሓበሬታስ መን እዩ ንህግደፍ ኣብዚ ደገ ድርዒ ኮይንዎ ዘሎ? እዚኣ ጥራይ ተድልየና። እወ፣ ከም ዝተረዳእኩኻ እንተኾይኑ፣ ንብርጌድ ንሓመዱ ኢኻ መስለኒ ክተናኽፎ ጸኒሕካ ብደንጎላ ገለ ኢልካ። ሕጂ ኣለዉ ሓደ ሓደ ሰባት ከኣኒ ኣብ ቀዳማይ ዓለም፣ ፒሮ እምበር ደንጎላ ብዙሕ ኣይሰርሕን እዩ። ደንጎላ ምልዓል ናይ ደናቁር እዩ። ኣብ ኤሮጳ እንዳተቐመጡስ ደንጎላ ዘልዕል ኣይነበሮምን፣ ብሕጋዊ መንገዲ ክሕዝዎ ነይርዎም ነቲ ጉዳይ ገለ ዝብሉ ኣለዉ። ኣብዚ እንታይ ርእይቶኻ? ሓደ እዚኦም ብርጌድ ንሓመዱሲ በቃ፣ ንኣሽቱ ኣሕዋትና ገሊኦም ክንዳና ገለ ኣዝዮም መንእሰያት እዮም። ንኣሽቱ እዮም በቃ፣ ንኣሽቱ እዮም። እዚኦም ከዓ ልዕሊ እዞም ደናቁር እዮም ዝብልዎም ዘለዉ፣ ሕጊ ናይዚ ዓዲ ፈሊጦም፣ ኣብዚ ዓዲ ኣዝዮም ተወዳደርቲ እዮም። ልዕሎም ቋንቋ ይመልኩ፣ ኣብ ኩሉ ነገሮም ስራሕ ዘለዎም ዕዉታት ሰባት እዮም። ከምዚ ዘይፈልጡ ገለ ኣይኮኑ። ሕጂ እምኒ ኣፅዋር እዩ። በቃ ብረት ትጥቀም፣ ገለ ትጥቀም፣ እምኒ ትጥቀም፣ ካራ ትጥቀም፣ ዕንጨይቲ ትጥቀም፣ ፒሮ ዋላ ንገዛእ ርእሱ ኣፅዋር እዩ። ሕጂ ኣፅዋር ኣይትጠቀም ዝብሉኻ ዘለውስ ዕጥቅኻ ፍታሕ እዮም ዝብሉ ዘለዉ። በቃ እምኒ ተሕመና ኣላ እሞ እንድሕር ደናቁር ኮይኖም ዋላ ሓንቲ፣ እንድሕር ደናቁር እዮም ምስታይ ኮይኖም እኮ ሓንቲ ይገብሩኻን እዮም፣ ለውጢ የምፅኡን እዮም። ስለምንታይ ደኣ ክንድዚ ሓፍሓፍ የብሎም ኣሎ? ሕጂ እምኒ እቲ መጀመርታ እዩ። ካብቲ ናይ መጀመርታ ዘሎ ኣፅዋር እዩ። ካልኦት ዓበይቲ ኣፅዋራት ኢና ክንጥቀም ዘለና። ሕጂ ብኸምዚ፣ ብዘጥቅዓና መንገዲ ገለ ዘይኮነስ ሓበሬታ እንዳተጠቐምና ነቲ ኣራዊት፣ ነዚ መንደላይ እየ ዝብል ዘሎ ስግኡን መንፈሱን ሓንሳብ ንሓዋሩን ከነጥፍኦ እዩ ዘለና። ኦኬ፣ ሕጂ thank you። እዞም ብርጌድ ንሓመዱ ግን፣ ኣብዚ ብርጌድ ንሓመዱ ክመፀካ፣ ብርጌድ ንሓመዱ ሲ በቃ ኣብቲኦም መራሕቶም ይርኢ ነይረ። ኣብቲኦም መራሕቶም ኣብ ጆን ብላክ ድዩ ዋላ ኣብ ዋዜማ ድዩ ዓወት ካራ ድዩስ ከምዚ መጥቃዕቲ ገለ ትርኢ ኢኻ። ሕጂ በቃ መሪሕነት የብሉ ገለ መለ፣ ልዕሊ ዋዜማ፣ ልዕሊ ዓወት ካራ፣ ልዕሊ ጆን ብላክ መራሒ የለን። መራሒኻ ፈፂምካ ኣይምረፅን፣ ኣይምረፅን። ካልኦት መራሕቲ ክፈርዩ ኣለዎም ዶ፣ ክመፁ ኣለዎም ዶ? እዚ ካልእ እዩ። ካልእ ኣብ መስሪሖም ዝፍጠሩ። ሕጂ ልዕሊ እዚኦም መራሒ የብሉን እዚ ብርጌድ ንሓመዱ። ነዚኦም ክከላኸለሎም ኣለዎ። ከምዛ ናይ ንህቢ እያ። በቃ ነዚኦም እንተተኸላኺልሎም ንህግደፍ ክስዕሮ እዩ። ነዚኦም እንተዘይተኸላኺልሎም፣ ነዚኦም ድሕሪ ንቓልዕ ሂብዎም ብብኮታቶም መፂኡ ስታይ እንተገይርዎም ግን ስታይ ኣይከውን። ሕጂ ነዚኦም መሪሕነት ተፈጢሮም ዘለዉ ናይዚ ብርጌድ ንሓመዱስ እቲ ብርጌድ ንሓመዱ ክከላኸለሎም ኣለዎ። ነፍሲ ወከፍ ኣብዚ ዋላ ኣብዚ ማሕበራዊ ሚድያ ካብ ነፍሲ ወከፍ ንዕኦም ተጥቅዕ ዘረባ ንዕኦም ዝፀርፍ ሰብ ዋጋ ክኸፍል ኣለዎ። ካበይ እያ ትጅምር? ንዕኦም ፀሪፉ ደቂሱ ዝሓድር፣ ንዕኦም ፀሪፉ ተረጋጊኡ ዝነብር ሰብ እንተልዩ ብርጌድ ንሓመዱ ዋላ ሓንቲ ስታይ ኣይኮነን። ንኻልእ ዋላ ሓንቲ ስታይ ክገብር ኣይክእልን። ንኻልእ ንፖለቲካዊ ውድብ ድዩ ነቲ ህዝቢ ድዩ ዋላ ሓንቲ ድርዒ ክኸውን ኣይክእልን። ኣበይ እያ ትውሰን? ናይቱ ብቕዓት ኣለኒ ብቕዓት እንተለዎ ኮይኑ ክገብር ዝኽእል ተኮይኑ ኣበይ እያ ትውሰን? እቲ ካልእ ትገብሮ ኣብ ከድካ ኣብ ሓደ ዳስ ምብታን ገለ ኣይኮነን ክኸውን ዘለዎ። ሕጂ ኣብ ዓድና ሓደ ሸባሪ ጉጅለ ኣሎ። ኣብዚ ኤሮጳ ከዓ ናቱ ኔትወርክ ኣሎ። ብምሉእ እዚ ኤምባሲታት፣ እቲ ኤምባሲታት ብቐንዱ ናትና እንድዩ። ንሕና ብቐንዱ ክንሰርሓሉ ኢና። እቲ ኤምባሲታት ከመይ ጌርና ናባና ንምፅኦ ስታይ ጠቕላላ ግን ህግደፍሲ ክጠፍእ እዩ ዘለዎ ካብዚ ኤሮጳ። ኣብዚ ተስዒርናዮስ በቃ ተወዲኡ እቲ ጉዳይ። ግን እዚ ብርጌድ ንሓመዱ ሲ ከምዚ ናይ መንእሰያት ማዕበል እንድዩ። እቲ ዝኾነ ኣነ ዝኾነ ፖሊሲ ገለ ዘለዎ እሞኒ ካብ ንህግደፍ ምውዳቕ ሓሊፉ ወይ ኣብዚ ደገ ኤምባሲታት ናይ ህግደፍ፣ ፌስቲቫላት ናይ ህግደፍ ምዕፃው ሓሊፉ ዝኸይድ ዝኾነ ንነዊሕ ዝጠመተ ራእይ ወይ ዕላማ ዘለዎ ኮይኑ ይስምዓኒ። ሕጂ ህግደፍ ከዓ ኣብ ኤርትራ እዩ ዘሎ፣ ኣብዚ ደገ ኣይኮነን ዘሎ። ዋላ ህግደፍ እውን ኣብዚ ደገ እንተልዩ ከም ዝብለካ ህግደፍ ለዊጡ እንታይ እዩ ዕላምኡ? ዝኾነ ዝፀሓፎ ወይ ንህዝቢ ዘላለዮ ነገር የብሉን። ሕጂ እቲኦም መራሕቲ ተፈጢሮም ኣለዉ ኢልካዮም፣ መራሒ ካብ ባዕሉ እዩ ዝመፅእ ኢልካዮም። ፅቡቅ ኣብኡ ሰማይ ምሳኻ። ግን እንታይ እዩ ዕላምኡ ወይ እንታይ እዩ ራእዩ? ስለምንታይ እዩ ኸ ንህግደፍ ኣብ ደገ ኮይኑ ስዕሮ ሓስብ ዘሎ? ያ፣ ህግደፍ እንታይ መሲልካ? ህግደፍ ሲ እዚ ብርጌድ ንሓመዱ ከም ዝበልካዮ ህዝባዊ ማዕበል ዝፈጠሮ እዩ። ቁጥዐ ናይቲ መንእሰይ ዝፈጠሮ እዩ። ሕጂ እዚ ቁጥዐ ናይዚ መንእሰይ መሪሕነት ፈጢሩ፣ እዚ ክንሪኦ ዝፀናሕና ምንቅስቃሳት ክገብር ፀኒሑ። ሕጂ ህግደፍ እቲ ዝበዝሐ ሓይሉስ ኣብዚ ደገ እዩ ዘሎ። ኣብዚ ደገ እንተስዒርካዮስ ኣብ ዓዲ ሃሎ ድዩ ዋላ ኣበይ ጫካ ዘሎ ክስዕሮስ ኣዝዩ ዝቐለለ እዩ። ካብዚ ደገስ ናቱ ገንዘብ፣ ናቱ ኔትወርክ፣ ናቱ ገለመለስ ብምሉእ ኣብዚ እዩ ዘሎ ትመራሉ። ኣብዚ እንድሕር ተሳዒሩስ ናይዚ ነፀብራቕሲ ኣብ ዓዲ ሃሎ ለውጢ ክትርኢ ኢኻ። ካብዚ ካብ ካልእ ዝመፀ ሰብ እኮ ኣይኮነን። ኣብዚ ተስዒርካዮስ በቃ እንታይ ከም ዘጋጠመ ኣብዚ ዓድስ ኣብ ውሽጢ ኤርትራስ ክትርኢ ኢኻ እቲ ለውጢ። ሕጂ እታ ለውጢ ኸ እንታይ መሲልካ? ዝተወደበ ሓይሊ እንዲ ለውጢ ዘምፅእ። እዚ ዝተወደበ ሓይሊ፣ እዚ ብርጌድ ንሓመዱ ሜን ኤርትራ ይኣቱን እዩ ዝበለ። ሕጂ እቲ ናትና ለውጢ ሲ ንደርጊ ክንኣልዮ ከለናስ ኣብ ኣስመራ ወይ ኣብ ዓዲ ሃሎ ወይ ኣብ ገለ ኬድና ኣይኮናን እኮ ተወዲብና። ካብ ደገ ተወዲቡ እዩ እኮ ንውሽጢ ኣትዩ ብሳሕል ገይሩ በቃ ደቀ ምሓረ ምስ ተቆፃፀርና ስዒርና እዩ። ሕጂ እውን ከምኡ ክንገብር ሲ ንኽእል ኢና። ድሕሪ ዋላ እቲ ብረታዊ ቃልሲ የድሊ እዩ እንተተባሂሉ ሲ ኣሸጋሪ ይኮነን፣ ክሳብ ክንድኡ ክንከይድ ንኽእል ኢና። ቴንክ ዩ። ግድና ኣይኮነን። ሲራኮ፣ ንደርጊ ወይ እቲ ህዝባዊ ሰራዊት ሲ ካብ ደገ ብፍላይ ካብ ኣዲስ ኣበባ፣ ካብ ኤርትራን ሱዳን ምውፃእ፣ ካብ ሱዳን፣ ካብ ኣሜሪካ፣ ካብ ኤውሮጳ ተመሊሱ ኣብ ባይታ ይስዒርዎ ንደርጊ። ብርጌድ ንሓመዱ ከምኡ ክገብር ይኽእል ይብል ኣሎ። ኣነ ሕጂ ኣብዚ ዋላ ሓንቲ ክስታይ የብለኝ፣ ዋላ ሓንቲ፣ እሱ ሓቂ እዩ፣ ርእዩ ሓቂ እዩ፣ ዋላ ሓንቲ ተቃውሞ የብለኝ። ኣነ ናተይ ሕቶ ግን እንታይ እዩ? ህዝባዊ ሰራዊት ወይ እቲ ህዝባዊ ግንባር ናይ መጠረሽታ ዕላሙ ንደርጊ ምስዓር ወይ ሓንቲ ልኡላዊት ሃገር ምፍጣር ነይሩ። እሱ ገይርዎ፣ እቲ ወዲ ሓረስታይ ገይርዎ። ተዓዊቱ። ድሕሪኡ ግን እቲያ ሃገር ኣብ ኢድ ናይ በለፀኛ ኣትያ ኣብዚ በፂሕና ኣለና። ሕጂ ከዓ እዚ ናይ ደቂ ሓረስቶት ናይ መንእሰያት ምንቅስቃስ ኤርትራ ኣትዩ ለውጢ ከምፅእ ከም ዝኽእል ኣነ ይኣምን። ግን ድሕሪኡ ዝኸይድ ዕላማ የብሉን። ንህግደፍ ምእላይ እቲ ዕላማ። ሕጂ ሲ ሽግር ዶ ኣይኮነን? እወ፣ ሕጂ ዕላማ ራእይ ተዳ ዘየቐሚጡ። እወ፣ እንታይ ንረዳእ መሲልካ? ሕጂ ሓደ ነገር ኣሎ። ሕጂ እዚኣ ብርጌድ ንሓመዱ ኣሕዋትና ገለ ሓወይ ኣለዉ፣ ቤተሰበይ ኣለዉ፣ ደቂ ዓደይ መተዓቢተይ ገለ መለ ንእሽታት እዮም ከማን ዳርጋ ዝበዝሑ ንእሽታት ኣሕዋተይ እዮም ንዓይ። ከምቲ ሰብ ዝብሎም ዘይዕዉታት፣ ደናቁር፣ ዘይፈልጡ ገለ ኣይኮኑን። ተረዲኻኒ? ሕጂ ሓደ እቶም ከምኡ ዝብሎም ዘለዉ መን እዮም? መሰረቱ ክምለስ ዘለዎ ሕቶ፣ ምስ ደቆም ርክብ ዘይብሎም፣ ሓዳር ዘይብሎም፣ ኣንስቶም ብግቡእ መኣዲ ዘይቅርባሎም፣ ኣብ ሓደ ዕፁው ገዛ ብፅምዋ ዝነብሩ ድርባያት ገለ ዝጠቕሙ ይኮኑን። እቲኦም ኣሕዋትና ግን ከምኡ ይኮኑን። ኣነ ጃስት ይፈልጥዮም ስለምንታይ ተሰዲዶም ኣለዉ። ነዶኦም ክስልሙ፣ ነዶኦም ፅቡቅ ከርግፁ፣ ነዶኦም ክኣልዩ ገለ እዮም ተሰዲዶም። እሳ ከዓ ገብርዋ እዮም፣ ገብርዋ እዮም። ልዕሊ ዝኾነ ሰብ ከዓ እንታይ ፈልጥዮም? ሕጊ ፈልጡ፣ ቋንቋ ፈልጡ፣ ገለ ፈልጥዮም። ከምቲ ሰብ ዝብሎም ዓዋናት ገለ ይኮኑ። ሕጊ ኣብ ሽወደን ድዩ ኣብ ኖርወይ ድዩ ኣብ ሆላንድ እንታይ ምዃኑ ሕጊ ፈልጥዎ እዮም። ተመክሮ ኣለዎም። ከምቲ ሰብ ዝብልዎም ዓዋናት ገለ ይኮኑ ሰባት እዮም። ንዓይ ኣሕዋተይ ኣለዉ ገለ ኣለዉ። ካብቲ ዘሐጉሰኒ ከማንስ እቲኦም ደቂ ዓደይ ደቂ ገለስ በቃ ንምልኪ ዘይቅበሉ ምዃኖም ጥራሕ ንዓይ ማራ ዘሐጉሰኒ ነገር ማለት እዩ። ማራ ኣዝማደይ ኣለዉ፣ ገለ ኣለዉ፣ ገለ ኣለዉ። ሕጂ ከምቲ ዝብልዎም ኣይኮኑን። ኣዴታቶም ዝኣልዩ፣ ስድራ ቤቶም ዝኣልዩ፣ ቤተሰብ ዝኣልዩ፣ ምሽ ዶ ኣደኦም ናብኦምን ቤተሰብ ፋሚሊ ዝኣልዩ ገለ እዮም። እዚ ሕማቓት ገለ ይኮኑን። ግን እንታይ እዩ ሕጂ እንታይ ኢና ንዕዘብ ዘለና? ከምዚ መጥቃዕቲ ገለ ከም ሕብረተሰብ ንሕና ስለምንታይ ናብ ደረጃ እዚ ወዲቕና ኢልና ክንሓስብ ድሕር ጀሚርና፣ ሓደ ነገር ኣብነት ክበካ እዩ። ሃመማን ንህብን ሲ ዋዕላ ገይሮም። ሕጂ ሃመማ ንህብን ዋዕላ ምስ ገበሩ እንታይ ገይሮም? መራሕትና ሲ ንቕተሎም ነጥፋእዮም ተባሂሎም። ሕጂ ነጥፋእዮም ምስ ተባሃሉ ሕራይ ኢሎም ፋሕ ኢሎም። ሕጂ እቶም ሃመማ ከይዶም ቀጥታ ነቶም መራሕቶም እንታይ ገይሮም? ቀቲሎሞም። ንህቢ ግን እንዳኸዱ ከለዉ ኣብ መንገዲ ሓደ ለባም ፀኒሕዎም እንታይ ኢልዎም? ስምዑ እንዶ ኢልዎም። እዎ ንሕና ንመራሕትና እንድሕር ኣጥፊእናዮም ፋሕፋሕ ክንብል ኢና፣ ዝመርሓና ዘይብልና ገለ ዘይብልና ፋሕፋሕ ኢና ክንጠፍእ ኢና። ሽዑ ኣብ ዝኾነ እንዳ ጓሓፍ ኢና ክንድርበ፣ ከምዚ መዓር ክንበልዕ ኣይንኽእልን ኢና። ተገዲሱ ንዓና ተኸናኺኑ ክሕዘና ዝኽእል ፍጡር ካብዚ ዓለም ኣይክህሉን እዩ። ዘየገደስቲ ሰባት ክንኮን፣ ዘየገደስቲ ፍጡራት ክንኮን ኢና እዩ። ሕጂ ዘለና ግን ንመራሕትና ንከላኸለሎም። እቲ ንደልዮ ግን ስራሕና ተወደበ ክኸውን ኣለዎ። ሰስራሕና ክንፈልጥ ኣለና። ደረት ናይቲ መራሒና እንታይ እዩ፣ ንሕና ደረት እንታይ እዩ ፈሊጥና ግን ክንጓዓዝ ኣለና ኢልዎም። ሕጂ እቶም ንህቢ ከይዶም ነቲኦም መራሕቶም ኣይቀተልዎምን፣ እንታ ዝበልዋ ገይሮም። እቶም ሃመማ ግን ቀቲሎሞም። That's why ሃመማ ኣብ እንዳ ጓሓፍ፣ ኣብ እንዳ ገለ፣ ኣብ እንዳ ገለ ትረኽቦ። ንሃመማ ዝግደሰሉ ፍጡር ኣሎ የለን። ንንህቢ ግን ተኸናኺንካ ኢኻ ትሕዞ። ንህቢ ከዓ ጣዕሚ ምግቢ ይበልዕ ኣብ ዓለም። ተረዲኻኒ? ስርሑ ከዓ ተወደበ እዩ። እታ ከምኣ ዝገብራ ንህቢ ንመራሕቱ ስለ ዝከላኸለሎም ብጣዕሚ እዩ ንመራሕቱ። ንህቢ ረኺብካ ነቲ ሽም ንክትረኽቦ ክንደይ ዋጋ ኢኻ ትኸፍል። ክሞቱ ከለዉ እንዳፈለጡ እንዳወግኡኻ እንዳነኸሱኻ እዮም ነቲ መራሒኦም ዝከላኸሉ። ሕጂ ዝኾነ ሰብ ዝኾነ ውዳበ ሓሳብ ይሃልዎ ኣይሃልዎ ናይ ሓሳብ ካልእ ንመራሒኡ ክከላኸለሉ ግን ኣለዎ። ዋዜማ ፅናሕ ወዳልካ ዋዜማ ጆን ብላክ ዓወት ካራ በቃ ይፈልጡ ሰብኡት እዮም። ኣብ ቅድሚኦም መፂኡ ደው ዝብል ሰብኣይ የለን። ንዝፀርፎም ከዓ ዋጋ ከኽፍልዎ ኣለዎም እቶም ብርጌድ ንሓመዱ። ኣብታ ኣገዳሲት ክስታይካ ክመፅእ ግን ብርጌድ ንሓመዱ ሓሳብ የብሎምን። ሓደ ሃንደበት በቃ መፂኦም ብሓንቲ ግዜ ውዳበ ዝፈጠሩ ሰባት እዮም። ሕጂ ነዚ ውዳብኦም መጀመርያ ውዳበ ምፍጣሮም ሓደ ረቑሒ ሓደ ፅቡቅ ነገር እዩ። ነዚ በቃ ሓሳብ ክመፆ ኣለዎ፣ ምስ ሓደ ሓሳብ ግንባር ክፈጥር ኣለዎ ገለ። በቃ ንሳቶም ከዓ ሰባት እዮም፣ ይሓስቡ እዮም፣ ከም ዝኾነ ሰብ ይሓስቡ እዮም። ለውጢ በስመራ ከም ዘምፅኡ ፈልጡ እዮም። ተወዲብካ ለውጢ ከም ዝመፅእ ፈሊጦም ኣለዉ። ንፅባሕ እንታይ ክገብሩ እዮም? ሎሚ ነታ ዝደልይዋ ሰሪሖም ኣለዉ። ነቲ ኩሉ ነገር እንታይ ገይሮም ኣለዉ? በቲኾም ኣለዉ። ሓሳብ ከዓ ክምእርሩ እዮም። ናይ ሓሳብ ሽግር ኣይኮነን። ዋላ ነዚ ናትና ሓሳብ እውን ክወስድዎ ክእሉ እዮም። ረዲኻኒ? ኣሸጋሪ ኣይኮነን። ግን እታ ሓንቲ ንሶም ፈሊጦማ ዘለዉ ነገር ክንርዳኣ ዘላትና ህግደፍ ኣብ ኤርትራ ደጋፊ ዝበሃል የብሉን፣ ሱር የብሉን። እዚ ኣሸባሪ ጉጅለ ሲ ኣብ ኤርትራ እንታይ የብሉን? ደጋፊ ዝበሃል ሰብ የብሉን። እቶም ደገፍቱ ኣብዛ ደገ እዮም ዘለዉ። በቃ እታ ቀዳመይቲ ክትግበር ዘለዋ እዘን ኤምባሲታት ክኾና ኣለወን፣ ክዕፀዋ ኣለወን። ናትና እየን፣ ንብረትና እየን እተን ኤምባሲታት። በቃ ፓፓዮ፣ ወልደንኪኤል ኣብርሃ፣ ወልደንኪኤል ገረማርያም ናይ ህዝቢ ክፍሉ ዘጥረይዎ ገዛ እምበር ህግደፍ ዘጥረዮ ገዛ ኣይኮነን። ናትና እዩ፣ ንብረትና እዩ፣ ናይ ማሕበር ሸውዓተ ንብረት እዩ። ንብረትና ናባና ክመፅእ ኣለዎ። ካልኣይ ነብሲ ወከፍ ደጋፊ ኣብዚ ኣብ ዘለኹም ኣብ ትቕመጡሉ ከተማ ዝነብር ንተሮሪስት ምድጋፍ ብገበን ብሕጊ ዝሕትት ገበን እዩ። ልክዕ ከም ንኣይሲስ ምድጋፍ፣ ንኣልቃዒዳ ምድጋፍ እዩ። ኣብ ነብሲ ወከፍ ከተማ ትነብሩሉ ከዓ እንታይ ንገብር ኢና? እንዳጠቆምና ነዞም ሰባት ናብተን ዝነብሩለን ሕጊ ምርካብ። በቃ ኣብ ዓዶም እንድሕሪ ነዚ ሽበራ ነዚ ኣሸባሪ ጉጅለ እዚ ምድጋፍ ገበን እዩ፣ ይቕረ ዘይበሃሎ ገበን እዩ። ብስቃይ ኣደኻ ዝነብር ብስቃይ እዚኣቶም እዚኦም በዓል ሮቤል ሓወይ እዞም ኩሎም መንእሰያት ብባሕሪ መፂኦም ክንደይ ኣሕዋቶም ክንደይ ምስታዮም ክሞቱ ዝረኣዩ ሰባት እዮም። ነዚ ኩሉ ስቃይ ሪኦም እዛ ዓዲ እዚኣ ባዕላ ትፈልጥ ኣይበሉ። ረዲኻኒ? ብስቃይ ኣዴኻ፣ ብስቃይ ኣብ ባሕሪ ጠቐለቑ ኣሕዋትካ፣ ብስቃይ ገለ ብስቃይ ገለ ዝፃወት ሰብ መሰሉ ክኸውን ኣይክእልን እዩ ምድጋፍ። መሰል ዝበሃል የለን ኣብዚ። ኣብዚ ናይ መሰልን ናይ ዘይመሰልን ጉዳይ ኣይኮነን። ኣብ ኤርትራ ሓደ መሰረታዊ ነገር ክንርድኦ ዘለና ኣብ ናይ ፖለቲካ ሓሳብ ኣይበፃሕናን። ናይ ሓሳብ ፍልልይ ዝበሃል ኣይኮነን ዘለና። ናይ መንነት ፍልልይ፣ ናይ ስርዓት ፍልልይ እዩ ዘለና። በቃ ንሕናሲ በየናይ ስርዓት ንኸይድ ኢና ንብል ዘለና። መጀመርያ ክምለስ ዘለዎ ሕቶ እዚ እዩ። እዚኣቶም ከዓ መሰል ኣይኮነን ንኣሸባሪ ጉጅለ ክትድግፍ። በቃ ነዚኦም ከዓ እንታይ ክንገብሮም ኢና? ኣብ ዝኣተውዋ እንዳኣተና ሕጂ ብእምኒ ኣብ ዝኣተውዋ እንዳኣተና ከዓ እንታይ ክንገብርና? ዋላ በቲ ዝብልዎ ብሕጊ ብፒሮ ዋላ ንሱ እንታይ ክግበር ክኽየድ እዩ። ጥራይ ዘድሊ እንታይ እዩ? ውዳበ ምፍጣር። ውዳበ ፈጢርካ ነዚ ውዳበ ከዓኒ በቃ ፍልጠትካ ክትውድብ ኣለካ፣ ሓሳብካ ክትውድብ ኣለካ፣ ገንዘብካ ክትውድብ ኣለካ። ድሓር ተኣማሚንካ ክትሰርሕ ኣለካ። ቆፃፀሮ መሪሕነት ክህሉ ኣለዎ። ከምዚ ናይ ዝነበረ ናይ ቅድሚ ሕጂ ሓሳብ ከይወደብካ ገለ ከይወደብካ ገለ ከይወደብካ ክኸውን የብሉን። ስለዚ ሲ በቃ ዕዉት ስራሕ እዩ። ህግደፍ ከዓ ኣብ ኣስመራ ኣይኮነን ዝሰዓር። ህግደፍ ኣብዚ ዝሰዓር፣ ኣብዚኦም ዘለዎ ደገፍቲ ሚልዮናት ገንዘብ ዘዋፅእሉ፣ በቲ ሚልዮናት ዘዋፅእሎም ገንዘብ ከዓኒ ስድራ ቤቶም ዝኣስረሎም፣ ካልእ ዋላ ሓንቲ ክገብረሎም ኣይረኣናዮም። ግን በቃ ዋላ ሓንቲ ደናቁር እዮም፣ ገለ መለ እዮም። ነዚኦም ከዓ እንታይ ዓሌታውያን እዮም። ካብ ጎዳይፍ ንኔው ኩሉ ዓጋመ ኢሎም ዝኣምኑ እዮም። ካብ ጎዳይፍ ንድሓር ዘሎ ሰብ ኩሉ ዓጋመ እዩ ኢሎም ዝኣምኑ ሰባት እዮም። ሕጂ እዚኣቶም ከዓ እንታይ እዮም? ካብ ንነብሶም ዘለዎም ፍቅሪ ንዓና ዘለዎም ፅልኢ ይዓቢ። ካብ ንነብሶም ዘለዎም ፍቅሪ ነዚ ትግርኛ ዘለዎም ፅልኢ፣ በቃ ንዝኾነ ካብ ጎዳይፍ ንኔው ዘሎ ድዩ፣ ካብ ገለ ንኔው ዘሎ ድዩ እንዳበሉ ንዕኡ ዘለዎም ፅልኢ ይዓቢ። ስለዚ ነዚኦም ከዓ እንታይ ክንገብሮም ኢና? በቃ ንሕና ከዓ ምስዚኦም እንታይ የለን፣ መሰል ገለ ዝበሃል ነገር የለን፣ መሰል የለን። ኣብዛ ዓድና፣ ኣብዛ መሬትና ሲ፣ ኣብዛ እንዳ ኣቦናስ እንዳተሸቑረርና፣ እንዳተሸበርና፣ እንዳገለ እንዳኾንና ንነብረሉ መንገዲ ብሕጅስ እንታይ ክህሉ የብሉን፣ የብሉን። ጠቕላላ ክህሉስ እንታይ ኣይኮነን፣ የለን። በቃ ብደንጎላ ይኹን በቃ ኣቦታትና በትሪ ነፀላን ሒዞም ወፊሮም ናብ ሜዳ። ታንክ ተሸኪሞም ኣይወፈሩ፣ ዋላ BM ተሸኪሞም ኣይወፈሩ። በትሪ ነፀላን ተሰኪሞም ወፊሮም፣ ግን ታንኪ እዮም ተሰኪሞም ኣትዮም። ንሕና ከዓ ገረብ ፍረ እያ ትፈሪ። ተረዲኻኒ? ገረብሲ ፍረ እያ ትፈሪ። በቃ ሕጂ እዚኦም ብርጌድ ንሓመዱ በቃ ብእምኒ ጀሚሮም፣ በቃ ፅቡቕ ጅማሮ እዩ፣ ፅቡቕ እዩ። ብእምኒ ዝጅምር ሰብኣይ እዩ። ከማን እዚኣ ሲ እቲ ንፉዕ እዩ ዝገብራ። ምልኪ ዘይምቕባል ጥራሕ ንባዕሉ ከማን እንታይ እዩ? እኹል እዩ። ድንቁርና ዘይምቕባል ንባዕሉ እኹል እዩ። ተረዲኻኒ? እንታይ ድየ ክብለካ ደልየ ሲራኮ? ኣብቲ ሳዕቤን ኩሉ ሰብ ይረዳዳእ እዩ። እቲ ሽግር ከዓ ንኤርትራ ለውጢ ከም ዘድሊ ሲ ብዝበዝሐ ሚእታዊት ብፍላይ ከዓ እቲ ህዝቢ ትግርኛ ይፈልጥ እዩ። ብግቡእ ይርድኦ እዩ። ኣብ ኤርትራ ለውጢ የድሊ እዩ። እቲ ሽግር ኮይኑ ዘሎ ድሕሪ ለውጥስ እንታይ ይምፃእ ዝብል እዩ። ተረዲእካኒ? ኣነ ከዓ ዘይርእዮ ኣብዚኦም ናይ ብርጌድ ንሓመዱ ዋዜማ ብጣዕሚ ደስ እዩ ዝብለኒ ኣዘራርቡ፣ ብጣዕሚ እዩ ዝምስጠኒ። ጆን ብላክ ሓደ ሓደ ግዜ ሕልፍ ሕልፍ ግዜ ይርኤ፣ ዓወት ካራ ብዙሕ ርኤ ይፈልጥኒ። ግን ብሓፈሻ ካብ ዘረብኦም ገለ ሰምዖ፣ ዋላ ካብቶም ኣባላቶም ሰምዖ፣ ዝኾነ ራእይ የብሉን። ዕላምኡ ንህግደፍ ምእላይ እዩ። በቃ ተወዲኣ። ዓወት ዕድል ተሂብካ ነብዚኣ ዓንተወይ ሲራኮን ሃሪምዋ ነይሩ። ግን ክምላላ ንእሽተይ ዓንተወይ ተሪፋት። ኣብዚኣ ሕጂ ኣነ ክፈልጣ ኢለ ዘሎ ሲ እንታይ እዮም ዝደልዩ ዘለዉ? መጀመርታ ጠንቂ ናይ እዚ ኩሉ ወሪዱ ዘሎ ሳዕቤን እዩ። ኣብ ስደት ዘለና ዝብልዎ ዘለዉ ኣዴታትና ክንርኢ ይከኣልናን፣ ፅሩይ ዝስተ ማይ የብለንን፣ እኹል መግቢ የለን፣ ቤት ትምህርቲ የለን፣ ሕክምና የለን፣ እቲ ሃገር የላን ንባዕላ ዓንያ እያ ዝብልዎ ዘለዉ ሳዕቤን እዩ። ስለምንታይ ኢና ወሪድና? ብሕጂ ኸስ እንታይ እዮም ክፈትሑ ደልዮም ዘለዉ? ኦኬ፣ ስልጣን ንንኩም እስከ ንበሎም፣ ንብርጌድ ንሓመዱ ህግደፍ ኣልዮሞ ሎማዓንቲ ንበሎም፣ ፅባሕ ኣልዮሞ ንበሎም። እንታይ ዓይነት ስርዓት እዩ ኩሉ ኣብ ኤርትራ እቲ መደብ ዘሎ? ያ፣ ሕጂ እንታይ እያ እታ ሽግር መስለካ? ብርጌድ ንሓመዱ በቃ ሓሳብ ዝበሃል ኣየድልዮም። ንህግደፍ ክትኣልዮ ሲ ሓሳብ ኣየድልየካን። ሕጂ እቲ ድሕሪ ህግደፍ ዘሎስ ናይ ብርጌድ ንሓመዱ ጥራይ ኣይኮነን እቲ ሓላፍነት። ናይ ብርጌድ ንሓመዱ ጥራይ ኣይኮነን። ናይ ኩልና ሓሳብ ኣለና፣ ንሓስብ ንኽእል ኢና ዝብል ሰብ ኣብኡ ክሳተፍ ይኽእል። ግን እቲ ለውጢ ሲ በየን ይምፃእ? ብርጌድ ንሓመዱስ ሓደ ውዳበ ፈጢሮም ኣለዉ። ኦኬ፣ እዚኦም ዓቕሚ ሰብ ወዲቦም ኣለዉ። ናብ ጎነፅ ከኽይድ ከዐውተካ ዝኽእል መንገዲ ኣንፈት ኣርእዮምኻ ኣለዉ። ኦኬ፣ ንስኻ ከዓ ሓሳብካ ወዲብካ። ንሕና ንኣብነት ሓሳብ ወዲብና መፂና ኣለና። ሓደ ሰብ ገንዘቡ ሒዙ ይመፅእ፣ ሓደ ሰብ ግዜኡ ሒዙ ይመፅእ፣ ሓደ ጉጅለ ወይ ሓደ ውዳበ። እዚ ብምሉኡ ተወሃሂዱ እንተሰሪሑ እዩ ንህግደፍን ድሕሪ ህግደፍን ዘሎ ዕዉት ዝኸውን። እምበር ካብ ሓደ ውዳበ ኩሉ ነገር እንድሕር ደሊኻዮ ኣይከውንን። ብርጌድ ንሓመዱ ፖለቲካዊ ሰልፊ ኮነን ድሕሪ ህግደፍ ምእላይስ ከምዚ ዕላማ ኣለዎ ከምዚ ዘይብሉ። ንብርጌድ ንሓመዱስ ዕላማ እዚ ህግደፍሲ እኹል ዕላማ። ነዚ ኣሸባሪ ጉጅለ እዚ ካብዛ ዓዲ ሚሒኻ ምውፃእሲ ካብዚኣ ትዓቢ ዕላማ የለን። ነዚኣ እንተተግቢርዋ፣ ነዛ ዕላማ እዚኣ እንድሕር ተዓዊትላ፣ በቃ እዚኣ እታ ዝዓበየት ዕላማ እያ። ድሕሪኡ ከመይ ጌርና ፅሩይ ማይ ንሰቲ፣ ከመይ ጌርና እቲ ካልእ ለውጢ ነምፅኦ፣ ናይ ኩልና ስራሕ፣ ናይ ኩልና፣ ናይ ብርጌድ ንሓመዱ ጥራይ ኣይኮነን። ሓሳብ ከኣ ስታይ ኣይኮነን። ሓሳብሲ ከምዚ ኣሸጋሪ ነገር ኣይኮነን። ሓሳብ ክውደብ ኣለዎ፣ ሓሳብ የድሊ እዩ። ንዕኡ ከኣ እተን ፖለቲካ ውድባት ኣብ ፖለቲካ ይነጥፍ እየ ዝብል ሰብ እዩ ዘድሊ። እምበር እቲ ሓፋሽ ሓሳብ ሒዙ ዝመፀ ስታይ የለን። እዚ ከኣ ናይ ሓፋሽ ምንቅስቃስ እዩ። ናይ ሓደ ዝተወደበ ሓሳብ ሒዝና ዝብሉ፣ ተማሂርና ኢና፣ ቢሮ ንፅሕፍ ኢና ገለ ናይ ዝብሉ ሰባት ኣይኮኑን፣ ናይ ሓፋሽ እዩ። እዚ ካብ ስምዒት ዝነቐለ እዩ። ሕጂ እዚ እዩ ከዓ ለውጢ ከምፅእ ዝኽእል። ድሕሪ እቲ ለውጢ ከመይ ይምእዘን ገለመለ ናይቶም ንሓስብ ኢና፣ ብዛዕባ መፃኢ ናይ ኤርትራ ይግድሰና እዩ ዝብል ሰብ ካብ ሕጂ ትሒዙ ምስኦም ክሰርሕ ኣለዎ፣ ምስኦም ክውደብ ኣለዎ። ንዖም ብገንዘብ ድዩ ብሓሳብ ድዩ ብገለ ድዩ ክድግፎም ክኽእል ኣለዎ። ንዖም እንተዘይደጊፍዎም በቃ ደግኡ ኮይኑ እዩ ክርኢ እምበር ብርጌድ ንሓመዱ ግድን እዩ ለውጢ ከምፅእ። Thank you። ኣብኣ ዓዊታ ክምልእ ኣላ። ካልኣይ እንታይ መሲልካ? ሕጂ ሕና ኣብነት ንብል ዘለና ብርጌድ ንሓመዱ ሲ ከም ኣብነት ካልኣይ ንሪኦ ዘለና ዋላ ሲ እቲ ለውጢ ካብ ኣስመራ እዩ ዝመፅእ ወይ ለውጢ ካብ ከምዚ ዝመፅእ ኢሉ ንዝኣምን ወይ ንዝፅበ ሰብ ሲ ነቶም ከምኡ ዝብሉ ሰባት እቲ ቃልሲ ንኸይከይድ ዝሕንኩሉ ኣካል ናይቲ ኣሸባሪ ጉጅለ ከም ዝኾኑ ንክርድኦም ኢና ንዛረብ ዘለና ሕጂ። ምክንያቱ ለውጢ ተወደበ ሰብ እዩ ዘምፅእ፣ ተወደበ ሓይሊ እዩ ለውጢ ዘምፅእ። ሕጂ ብርጌድ ንሓመዱ ኣብነት ዝረኣናስ ምስ ተወደቡስ እንታይ ገይሮም? ምስ ተወደቡ ዝገበርዎ ሓደ ነገር ተርኢና ሲ በቃ ሃንደበት ዓመታት ተወዲቦም ክግበር ዘይክእል ነገር ሃንድ መዓልቲ ኣብ ክልተ መዓልቲ ተወዲቦም ግን እንታይ ገይሮም? እዎ፣ እንታይ ድየ ክብለካ ደልየ? ኣብኣ እንድየ ክሓተካ ደልየ። ንኣብነት ተርኢናዮ ሲ እዚ ናይ ቄሮ፣ እዚ ናይ ኣዲስ ኣበባ ነበረ ጆሃር መሓመድ ካብ ደገ ናብ ዓዲ ኣትዩ ነቲ መንእሰይ ኣብ ኣዲስ ኣበባን ከባቢኡን ዘሎ መንእሰይ ኦሮሞ ምስ ኣንቆሖ እዩ እቲ ለውጢ መፅዩ። ብተመሳሳሊ ተሪኢኻዮ እዚ ናይ ሱዳን ንነዊሕ ዓመታት ሰለማዊ ሰልፊ ኖርማል እዩ። እዚ ምብራቕ ሱዳን ሰለማዊ ሰልፊ ገለመለ ኣሎ። እዚ በዓል ቦር ሱዳን፣ ኣብ በዓል ከሰላ፣ ሓፍላ ገለመለ፣ ግርባ ገለ ዝበሃል ከባቢታት ኣሎ። ኩሉ ግዜ ተቃውሞታት ኣሎ ናይ ህዝቢ ማለት እዩ፣ ናዕቢ ኣሎ። ግን እቲ ሰለማዊ ሰልፊ ካብቲ ቤት መንግስቲ ርሑቕ ስለ ዝኾነ ክቁፀ ትሪኦ። ሕጂ ኣብ ኤርትራ ከዓኒ ኣብ ኣስመራን ኣብ ከባቢ ኣስመራን ዘሎ ህዝቢ ከየንቃሕካ ንዕኡ ከይወደብካ ለውጢ ክመፅእ ኣይክእልን እዩ ዝብሉ ሰባት ኣለዉ። ሕጂ ነዚኣስ ብኸመይ ኢኻ ትሪኣ? ንስኹም ሕጂ ትብሉ ዘለኹም እንታይ መስለካ ዓዊታ? ቀፅል በቃ ቀፅል። ከበባ ንኣብነት ክቶም ተፀንሕካ ኣብነት ናይ ሱዳን ናይ ኢትዮጵያ ገለ። ሕጂ መጀመርያ ንሕና ከም ሕብረተሰብ ናትና ተመክሮ ኣለና። ናይ ኣዲስ ኣበባ ናይ ካርቱም ተመክሮ ቅድሚ ምርኣይናስ ናትና ተመክሮ ክንርኢ ኣለና። ሕጂ ናትና ተመክሮ ንኣብነት ሲ ካብ 70 ዓመተ ምህረት ጀሚርና ስጋብ 91 መሪር ዝኾነ ቃልሲ ካይድና ኢና። ሕጂ እቲ ቃልሲ ካብ ኣስመራ ኣይኮነን ጀሚሩ። ንኣብነት እኮ ሕደጎስ እታ ናይ መጀመርያ እስር ቤት ናይ መወዳእታ እስር ቤት ምስ ወፀሲ እታ ዝወሰዳ ስጉምቲ ካብ ኣስመራ ኮይንካ ለውጢ ክመፅእ ከም ዘይክእል እዩ ተረዲኡ። ካብ ኣስመራ ለውጢ ከምፅእ ስለ ዘይክእል ካብ ኣስመራ ወፂስ ነዚኦም ሓረስቶት ወዲቡ ለውጢ ከምፅእ ከም ዝኽእል ምስ ኣመነ ካብ ኣስመራ ናበይ ይወፅእ? ንበረኻ ንካርቱም ገፁ ይኸይዱ። ናብ ሱዳን ናብ ከሰላ ከይዱ እንደገና ተመሊሱ ከዓ ነቶም ሓረስቶት ወዲቡ እንታይ ገይሩ? በቃ ነቶም ሓረስቶት በቃ ናብ ድግሳ ናብ ሕምብርቲ ናብ ገለ ከይዱ ንዕኦም ወዲቡ ለውጢ ከም ዘምፅእ ስለ ደኣመነስ ንበረኻ ይወፅእ እምበር ነቶም ኣስመራ እንታይ ክገብሮም ኣይደለየን። ክውድቦም ወይ ገለ ክእሰር ከሎ እኮ ኣብ ዲስኮ ክስዕስዑ ዝሓድሩ መንእሰያት እኮ ነይሮም እዮም ከክንዱ ዝኾኑ። ክሳቀ ከሎ እኮ ኣብ ዲስኮታት ዝሓድሩ ነይሮም። ተረዲኻኒ? ዋላ ሕጂ ንሕና ኣብዚ ኩሉ ስቃይ ንነብር እንዳሃለና ከለና ኣብ ዓድና ልቺ የለን፣ ማይ የለን፣ ምግቢ የለን፣ ገለ የለን፣ ገለ የለን። ከምኡ ዝገበርና እኮ ደቂ ኣስመራ እዮም። ኢሳያስ ወዲ ኣስመራ እዩ፣ ማንኪ ወዲ ኣስመራ እዩ፣ ቻርሊ ወዲ ኣስመራ እዩ፣ ዘምህረት ወዲ ኣስመራ እዩ። ኩላቶም ደቂ ኣስመራ እዮም ስልጣን ሒዞም ዘለዉ። እሶም እዮም ንዓና ከማ እንታይ ገይሮምና? እዚ ቃልስና ጨውዮም፣ ገለ ጨውዮም፣ ኣብ ድኽነት፣ ኣብ ስደት፣ ኣብ ውርደት ኣውሪዶምና ዘለዉ እሶም እዮም። ሕጂ ንሕና ቅድሚ ከምኡ ምግባርናስ ተመክሮና ንሪኦ ኣለና። ኣዲስ ኣበባ ካርቱም ቅድሚ ምዃንና ከመይ ጌርና ኢና ንደርጊ ኣሊናዮ? በቃ ንደርጊ ክንኣልዮ ካብ ደንደን ካብ ሳሕል ተበጊስናስ መጀመርያ ከዓበት ድሓር ባፅዕ፣ ባፅዕ ምስ ሓዝና ኢና ንደርጊ ካብ ኣስመራ ኣይኮነን ካብ ኣዲስ ኣበባ ዝተኣለየሲ ባፅዕ ምስ ሓዝና እዩ። ደርጊ ነዊሕ ምክልኻል ዝገበረስ ኣብ ግንባር ጊንዳዕን ኣብ ደቂ ኣምሓረን እዩ። ነስመራስ ገዲፍዋ እዩ ከይዱ እምበር እንታይ ኣይገበረን። ሽዑ ዳ ኣይነበሩን ድዮም እቶም ኣስመራ ብድሒሩ መፂኦም ወጊኦሞ ድዮም? ደቂ ኣስመራ፣ ኣስመራ ሽዑ ይነበረትን ነይራ እኳ። ሕጂ ኣስመራ ከማን ብቐንዱስ ነዚ ትግራዋይ ነዚ ህዝቢ እዚ ኣኽቢራቶ ክብረት ሂባቶ ገለ ትፈልጥ ድያ? ኣሳቅያቶ፣ ኣድክያቶ፣ ቀቲላቶ፣ በቃ ኣዋሪዳቶ ገለ እምበር እንታይ ገይራትሉ ትፈልጥ? ኣብ ገዛእ መሬቱስ ኣብዚ ክትረግፅ ኣይፍቀደካን እዩ። ከምዚ ኣቃላይ እቶ ማይ ከይጠልቀኻ ውፃእ ተባሂሉ ዝነብረሉ ዝነበረ ዝነብረላ ዓዲ እኮ እያ። ሕጂ ኣብ ኣስመራ ዘሎ ሰብሲ በቃ እንታይ ዳምዳም ኢለ ክድረር እየ፣ እንታይ ኣጋጭየ ከምዚ ገይረስ ንመን ኣታሊለ ክድረር እየ፣ እንታይ ሓስየ ክድረር እየ፣ እንታይ ገለ ክድረር እየ እዩ ዝሓስብ ዘሎ እምበር ከመይ ገይሩ እዩ ፖለቲካዊ ለውጢ ከምፅእ ኢሉ ክሓስብ? ኣበይ ንኸምኡ ከ ተፈጢሩ ድዩ? ዕድላት ኣለዉ ድዩ? ኣባ ቆርፀካ ሲራኮ፣ እንታይ ይመስለካ? እቲ በስመራ ዘሎ ህዝቢ ክሳብ ሕጂ ኣብ መግዛእቲ ዘሎ። እቶም ዝመፁ ስርዓታት ከዓኒ እቲ ከተማ ንሱ ስለ ዝኾነ እቲ ቤት መንግስቶም ኣብኡ እዮም ዝገብርዎ። ንኣብነት ሕጂ ከም ኣብነት ወሲድካ ሕጂ ምናልባሽ ንህግደፍ ናትና ኢሎም ኣሚኖም ኣብ ጎኑ ኣለዉ ኮኑ፣ እዚ ናይ ተቃውሞ ደንበ ከዓኒ ንዖም ከእምኖም ኣይከኣለን። በቃ ክምንጥሎ ኣይከኣለን ነቲ ስርዓት። ግን ተሪኢኻ ኣብ ናይ ደርጊ ይኹን ኣብ ናይ ሃይለስላሰ ግዜ ፈዳይን ክኣትዉ ክወፁ፣ ዋላ ኣብቲ ባይታ ከሎ ማለት እዩ፣ ክኣትዉ ክወፁ እቲ ህዝቢ እዩ ዝቕበሎም፣ እቲ ህዝቢ እዩ ዘዕቁቦም፣ እቲ ህዝቢ እዩ ኣፅዋራቶም ምስቲ ህዝቢ እዮም ዝገብርዎ ነይሮም። ሕጂ ከም ነቲ ህዝቢ ሲ ምኽሳብ ሲ ከም ኣገዳሲ ባይታ ዶ ክረአስ ኣይግብኦን ዶ ክብለካ ይደሊ። ወሕጂ ንኸስስ ኣይኮናን እኮ ዘለና ዓዊታ። ንሕና ንብል ዘለና ሲ ሓደ መጀመርያ ለውጢ ካብ ኣስመራ እዩ ዝመፅእ ኢልካ ኣራጢጥካ ክትፅበ ገበን እዩ፣ ጌጋ እውን እዩ። መፂኻኒ ለውጢ ዝተወደበ ሰብ እዩ ዘምፅእ። ካብ ኣስመራ ይወደብ፣ ካብ ዓንሰባ ይወደብ፣ ካብ ስመጃና ይወደብ፣ ተወደበ ሰብ እንታይ ይገብር እዩ? ለውጢ የምፅእ እዩ። ሕጂ ከምኡ ምባል ግን ንሰባት ተወዲቦም ለውጢ ንኸየምፅኡ እንታይ ምግባር እዩ? ንኸይሰርሑ ምዕንቃፅ እዩ። ሕጂ እኮ ርእሲ ከተማ ናይ ኤርትራ ተሰነያ፣ ተሰነይን ባፅዕን እንተሒዝካ ሲ እንታይ ክትገብር ትኽእል ኢኻ? ኣብ ኤርትራ ለውጢ ክተምፅእ ትኽእል ኢኻ። ድሓር ኣብ ካርቱም ድዩ ኣብ ሱዳን ሓደ ከም ዝበልኩኻ ሲ እቲ ናህና ተመክሮ እሞ ንረዳእዮ፣ ባፅዕ ምስ ሓዝና ንደርጊ ስዒርናዮ። ሕጂ ከዓ ነዚ ሸባሪ ጉጅለ ተሰነይን ባፅዕን እንተሒዝና እንታይ ክንገብሮ ንኽእል ኢና? ክንስዕሮ ንኽእል ኢና። ዋላ እቲ ናይ ካርቱምን ናይ ኣዲስ ኣበባን ተመክሮ እውን ክንርእዮ እንተደሊና፣ ካርቱም እቶም ምብራቕ ሱዳን ዝበልካዮም ነቲ ካብ ፖርት ሱዳን ናብ ካርቱም ዝኣቱ ፅርግያ ምስ ዓፀውዎ፣ ካርቱም ምስ ጠመዩ እዮም እቶም ህዝቢ ተሲኦም። ዝብላዕ ምስ ሰኣኑ እዮም ተሲኦም። እቲኦም ኣዲስ ኣበባ ከዓ እንታይ እዮም ገይሮም? እቶም ቄሮ ኣብ ወለጋ እዮም ጀሚሮም። ኣብ ወለጋ እዚ ኩሉ ኦሮምያ ዝነበረ ናይ ክስታይ ምስ ሽበራታት ምስ ኣብዝሑ፣ ኣብ ጎንደር ኣብ ገለ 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 ናዕብታት ምስ በዝሐ ሃይለማርያም ደሳሊ እንታይ ገይሩ? ስልጣኑ ባዕሉ ገዲፉ ነቲ ነገር እንታይ ክገብሮ ኣይከኣለን፣ ከመሓድሮ ኣይከኣለን ነቲ ሽግር። ሕጂ ንስኻ ሓደ መንግስቲ የብልናን ኣብ ኤርትራ። እዚ ኣስመራ ናይ ማእከል ናይ ፖለቲካ ናይ ቁጠባ ናይ ገለ ዝብል ፅንፅዋይ ክንርስዖ ኣለና። ንሕና መንግስቲ የብልናን፣ ናይ ፖለቲካ ማእከል እውን የብልናን። ሕጂ ኣብ ኣስመራ ለውጢ ከምፅስ ኣበይ ናይ ፓርላማ ከይዱ ሰላማዊ ሰልፊ ክገብር እቲ ህዝቢ? ሰላማዊ ሰልፊ ክገብር ፓርላማ ኣለና? ናይ ፕሬዚደንት ቤት ፍርዲ ኣለካ፣ ኣብኡ ከድካ ሰላማዊ ሰልፊ ገርካ ስምዑልና ረኣዩልና ተበዲልና ገለ መለ ክትብል። ሕጂ ካብ ኣስመራ ንላዕሊ ድኽነት ዘለዎ ፍጡር ኣብ ኤርትራ ኣለዉ። ኣብ ኣስመራን ኣከባቢኣን እኳ እዩ ዘሎ ድኽነት። ብጣዕሚ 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 ኣስመራስ ናይ ድኽነት ጫካ እያ ነው። ከምዚ ሕጂ ንሕና ኣብ ምንታይ እዚ በዓል ስቶክሆልም ገለስ ናይ ኮንክሪት ጫካ እዩ። ረዲኻኒ? ኣብኡ እንተ ኣቲኻስ ይጠፍኣካ፣ ብየን ኣቲኻ ናበይ ክትምለስ ገለስ ይጠፍኣካ ይኽእል እዩ። ኣብ ኣስመራ እንተ ኣቲኻ ከዓ ብድኽነት እንታይ ከዓ ይጠፍኣካ። ናይ ድኽነት ጫካ እዩ ኣስመራስ፣ ናይ ድኽነት፣ ናይ ውርደት፣ ናይ ሕስረት ጫካ እምበር ናይ ፖለቲካ ማእኸል ኣይኮነት፣ ናይ ቁጠባ ማእኸል ኣይኮነት። ካብ ኣስመራ ፈርዩ ኣብ ደቀምሓረ፣ ኣብ ሰገነይ፣ ኣብ ድባርዋ፣ ኣብ ከረን ዝሽየጥ ንብረት ኣሎ ድዩ? ካብ ተሰነይ፣ ካብ ኣስመራ ተበጊሶም ተሰነይ ከይዶም እዮም ሸቃጦ እንታይ ዝገብሩ? ንብረት ዘምፅኡ። ካብ ዱባይ ከይዶም እዮም ንብረት ዘምፅኡ እምበር ካብ ኣስመራ ንዱባይ፣ ካብ ኣስመራ ንተሰነይ ከይዱ ዝሽየጥ ኣሎ ድዩ? ካልኣይ መንግስቲ የብልናን ንሕና። መንግስቲ ስለ ዘይብልና ናይ ፖለቲካ ማእኸል ኣለና ኢልና ኣይንዛረብ ኢና። የብልናን መንግስቲ። ንሓደ ሰብ፣ ንሓደ ህዝቢ ክተታልሎ፣ ገለ ክትገብሮ፣ ገለ ክትገብሮ ፅቡቅ ኣይኮነን። መንግስቲ የብልናን፣ ናይ ፖለቲካ ማእኸል የብልናን። ኣስመራ ከዓ ለውጢ ከምፅኡ ተደልዮም፣ እቲ ህዝብስ ኣስመራ እኮ ኣስመራ ናይ መሬትና እዩ። ብዛዕባ ካልእ ዓዲ ኮና ንዛረብ ዘለና። ሕጂ እቲ ኣብኡ ዘሎ ሕብረተሰብ ሲ ስድራ ቤት ኣለዉ ናይ ኣስመራ ነብሩ። ኣብኡ ከመይ ይነብሩ ኣለውስ ንፈልጥ ኢና። ሕጂ እቲ ኣብኡ ዝነብር ዘሎ ሕብረተሰብ ሲ መጀመርያስ ንስኻ ኢኻ ለውጢ ተምፅእ ኢልካ ነቲ ካልእ ሰብ ኮፍ ክተብሎ ፅቡቅ ኣይኮነን። ክውደብ ዘሎ ሰብ ተተወዲቡ፣ ዝኾነ ሰብ ብርጌድ ንሓመዱ እንተተወዲቦም ለውጢ ከምፅኡ ከም ዝኽእሉ እንታይ ክገብሮም ኣለና? ክንኣምን ኣለና እምበር ነኖ በቃ ኢልና ጣሚርና ንርአ ኣብ ኣስመራን ኣከባቢኣን ዘለዉ ህዝቢ ስጋብ ዝትስኡ እንተዘይተሲኦም ከም 200 ዓመት እንተዘይተሲኦም ኦኬ፣ ደቅና ደቂ ደቅና ናብ ስደት ደርቢና ክንከይድ። ቴንክ ዩ ሲራኮ። ደሓን ኣብ እዚኣ ተኣኽላ። ወዲ ማይል ናባኻ ኸይድ እሞ እቲኣ ኣርእስትና ለውጢ ካብ ኣስመራ ዶ ዲያስፖራ እንድያ ትብል። ሕጂ ከመይ ካብ ለውጢ ካብ ዲያስፖራ እዩ ዝመፅእ ማለት እዩ? ምሻለካ ነዊሑ ኣብዚ ደንበ ተቃውሞ ሲ 30 ዓመት ገለ ተወዲቦም ለውጢ ኣብ ደገ ዝመፅእ ብውሽጢ ብጎነፅ ድዩ ዝመፅእ ብሰላም ገለ ኢሎም ብዙሕ ሰሚናራት ክትዓት ገለመለ እዮም ዝገብሩ። ሕጂ ለውጢ መጀመርታ ተምፅእ ተኮይንካስ ክትውደብ ኣለካ ኢልኩም። እቲ ኣወዳድባና ከመይ እዩ ክኸውን? ሰብ ስብዚ ደገ ይወዳደብ እዩ። ኣብ ደገ ተወዳዲቡ ኣሎ፣ በብጉጅለ ድዩ በብገለ። ኣብ ዓዲ ዲና ክንውደብ ዘለና ሕጂ? ኣብ ኤርትራ ክንውደብ ኣለና ድዩ ክትብሉ ደሊኹም? ወይስ በቃ ብዲያስፖራ እዚ ኤምባሲታት ገለመለ ኩሉ ተዓፂናዮ? መዞም ደገፍቲ ከዓኒ ብፍላይ ኣብ ሽወደን ሕጂስ ሓደ የማናዊ ፓርቲ መፂ ኣሎ። በቃ ኣብ ሽወደን ዘለዉ ሕጂ ፅልፅል ፅልፅል ኣቢልካ ተፋንዎም። እንታይ እዩ ክኸውን ሽዑ? ኤምባሲ ተዓፅዎ ገለመለ፣ እቲ ሃገር ተዓፅያ ዘላ ብዘይብኡ ብኸመይ እዩ ለውጢ እስከ ቁሩብ ብኸመይ እዩ ክመፅእ ዝኽእል? መን እዩ ሕጂ እንታይ እቲ ለውጢ ካብ ዲያስፖራ እዩ ክመፅእ። ስለምንታይ ካብ ዲያስፖራ ዝመፅእ መሲልካ ዓዊታ? ኣብ ውሽጢ ኤርትራ፣ ኣብ ኣስመራ ጥራይ ዘይኮነ ኣብ ውሽጢ ኤርትራ ዝኾነ ዝተወደበ ሓይሊ የለን። ሕጂ ዝተወደበ ሓይሊ እንታይ እዩ ዝውድብ? ፍልጠት ይውድብ፣ ገንዘብ ይውድብ፣ ሓሳቡ ይውድብ። እዚታት ወዲብካ ኢኻ ናብ ለውጢ ትኸይድ። ሕጂ ኣብ ውሽጢ ኣስመራ ኮይንካስ ሓሳብካ ዲኻ ተኣማሚንካ ክትውድብ ትኽእል? ገንዘብካ ዲኻ ክትውድብ ትኽእል? ግዜ ድዩ? ኩሉ ዓቕምታትካስ ክትውድበሉ ትኽእል ኣጋጣሚ ኣሎ ድዩ? ለውጢ ደሊኻ ንበል እሞ፣ ሕጂ ኣብ ኣስመራስ ለውጢ ደልዮም ንበል እሞ፣ ክኸውን ኣይክእል። ሕጂ እዚኦም ሰባት ካብ ኣስመራ ለውጢ ክመፅእ ከም ዘይክእል ይፈልጡ እዮም። እዞም ሕጂ ኣሃ ንኢህኣደግ ወይ ንወያነ እኮ ህዝቢ ኣዲስ ኣበባ እዩ ቀይርዎ፣ ንካርቱም እኮ ዝበሽር እኮ ናይ ካርቱም ህዝቢ ኣልይዎ ገለ ይብሉ። እዚኦም ግን ወይ ነዚ ኩነታት ሕጂ እዩ ተፈፂሙ፣ ወይ ነዚ ኩነታት ፅቡቕ ገይሮም ኣይተረድእዎ። በቃ ኣይተረድእዎን፣ ኣብ ጉድ ፍልጠት ሒዞም ስቕ ኢሎም ይሃሉ ኣለዉ፣ ወይ ከዓ ኮነ ኢሎም የደናግሩ እዮም ዘለዉ። ንካርቱም ሽግር ዝመፃስ ኣብቲ ፖርት ሱዳን ስለ ዝተዓፀወ ነዳዲ፣ መግቢ፣ ገለ ኩሉ መሰረታዊ ነገር ስለ ዘበለት እዮም ከዓ በቃ ህዝቢ ካርቱምስ ባኒ ስኢኑ፣ ባኒ እንታይ ኮይኑ ስኢኑ ህዝቢ ካርቱም ሰላማዊ ሰልፊ ገይሩ? ስለ ዝተዓፀዎ እቲኦም ማእከላይ ደርቢ ዝበሃሉ እቶም ሓካይም እቶም ገለ ነቲ ሰላማዊ ሰልፊ ወዲቦም በቃ እቲ ለውጢ መፅዩ። እዚ ናይ ኣዲስ ኣበባ ከዓ ከም ዝረኣናዮ በቃ ኣብ ኦሮሚያ እዩ ጀሚሩ። ኦሮሚያ ዕግርግር ገይሮም፣ እቶም ቄሮ ዕግርጊሮም ዕግርጊሮም ነቲ ለውጢ ኣውፅኦም። ሕጂ ንሕናስ ኣብዚ ደገ ኢና ለውጢ ክነምፅእ። ኣብዚ ደገ ለውጢ ነምፅእ ግን ብኸመይ ኢና? ሓሳብና እንተወዲብና፣ ግዜና፣ ዓቕሚ ሰብና፣ ገንዘብና፣ ፍልጠትና፣ እዚ ዘለና ኔትወርክ፣ ኔትወርክ ኣለና እኮ ንሕና ክንዛረብ ንኽእል። ሕጂ ኣብ ጀርመን ዘሎ፣ ኣብ መላእ ዓለም ዘሎስ ኖርማል ከምዚ ኣነ ንስኻ ንዛረብ ዘለና ጌርና ኔትወርክ ክንፈጥር ንኽእል ኢና። እዚስ ካብዚ ዝዓቢ ዓቕሚ የለን። ነዚ ዓቕሚ እዚ ሒዝና ኢና ለውጢ ክነምፅእ ንኽእል። ቀደም ከማስ ንደርግስ ብደብዳቤታት ብገለ ብገለ እንዳገበርና እዮም ሓበሬታ ኣለዋወጡ ነይሮም። ሕጂ ደብዳቤ ክሳብ ሰሜን ኣሜሪካ ትመፅእ በፂሓ ስጋብ ትምለሰካ ካብ ሱዳን ሲ ኣዋርሕ ትወስድ ትኸውን ኣይፍለጥን እዩ። ሕጂ ግን በቃ ዊዝን ማይክሮ ሰከንድስ ሓበሬታ ትለዋወጥ ትኽእል። በቃ ምስ እንታይ ማይክሮ ሰከንድ ምስ ፍጥነት ብርሃን ሓበሬታ ይኸይድ ኣሎ። እዚ ዕድል እዚ ዘለና ግን እዞም ኣብዚ ደገ ኣብ ዲያስፖራ ዘለና ኢና። ኣብ ኤርትራ ግን በቃ ካብ ናይ ጎብየ ፍጥነት እዩ ዝድንጉት ሓበሬታ። የለን ሓበሬታ በቃ። በቃ ተሰነይ ኮይንካ እንድሕር ሓንቲ ሓበሬታ ሰዲድካያስ በቃ ሰንዓፈ ድያ ዋላ ዓዲ ኳላ ክትኣቱስ ምናልባት ዓመታት እዩ ዝወስደላ፣ ኣይትበፅሕን እያ። እንተበፂሓ ኣብኡ ከዓ ከምቲ ካብቲ መጀመርታ ዝተበገሰቶ ኣይትበፅሕን እያ። ስለዚ ፈቲና ካብዚ ደገ እዩ ዝመፅእ እቲ ለውጢ። እዚኦም ነዚ ከደናግሩ ገለ ገለ ዝዛረቡ ሰባት ግን በቃ ካብ በቃ ምድንጋር እዩ። እዚኦም ከዓ ክህረሙ እዩ ዘሎ። እዚኦም ከምዚ ኢሎም ሰባት ንኸይንውደብ ወይ ነቲ ሓላፍነት ከይንወስድ እውን በቃ ካልኦት ሰባት እዮም ለውጢ ዘምፅኡልና እንተኮይኖም እሞ ስቕ ክንብል ኣለና። ኣብ ኣስመራ ዘሎ ሰብ ለውጢ ዘምፅእ ተኮይኑ ወይ ኣብ ውሽጢ ዓዲ ዘምፅእ ተኮይኑ ኣብዚ ዝኾነ ውዳበ ኣየድልየካን፣ ጎድፎ እዩ ዘለካ። ዋላ ኣየምፅኡን እዮም ኢልካ ከማስ ምዝራብ ኣየድልየካን፣ ስቕ ኢኻ ክትብሎም ዘለካ፣ ደኺሞም ጎድፎ እዮም። ስለምንታይ እዮም እንዳተወደብና ኣይተምፅኡን ኢኹም ኣብ ኣስመራ እዩ ዘምፅእ ዘሎ ዝብሉና? ሓልዮምልና ገለ ይኮኑ፣ ከነምፅእ ንንቀሳቐስ ስለ ዘለና ክዕንቅፉና ስለ ዝደልዩ። ያ እቲ ምውድዳብ እቲ ኣብዚ ደገ እቲ ውዳበ ክህሉ ከም ትብሎ ዘለኻ እቲ ክኸይድ ዝኽእል መስርሓት ኣብ ከይዲ ክህሉ ኣብኡ ወላ ሓንቲ ርእይቶ የብለይን። ኣነ ግን እንታይ የብለካ ሕጂ ኣብ ኤርትራ ሲ እቲ ሓበሬታ ከም ናይ ጎብዮ ፍጥነት እዩ ክትብሎ ጸኒሕካ ነው። ሕጂ ኣብ ሱዳን እንተ ቦር ሱዳን ተዓጽዮሞ ሽግር ኮይኑ ዘሎ ናይ ኤርትራ እኮ ወላ ናይ ኢንተርኔት ክስታይ የለኒ፣ ኣክሰስ የለን፣ እቲ ሰብ ሓበሬታ ክበጽሖ ኣይክእልኒ ብኢንተርኔት። ሕጂ ባጽዕ ዓጽዮማ በላ። ገለ ዓዲ ሲ ሓደ ኣርባዕተ ዓዲ ኮይኖም እቲ መስመር ዓጽዮሞ በሎ። ሕጂ ሰራዊት ሰዲዱ ስርዓት ኣብኡ ጭፍልቕ ጭፍልቕ ኣብሎ። እቲ ኤረ ቲቪ ይቆርጾ፣ ቴሌፎን መስመር ይቆርጾ፣ ኩሉ ቪድዮ። ሓደ ሰብ ኣይሰምዐኒ እንታይ ከም ዘጋጠመ። እቲ ኣነ ከም ነፍሰይ ኮይነ ዝሪኦ ወይ እቲ ሰራዊት እዩ ለውጢ ከም ዘለዎ ወይ ከዓ ነቲ ኣብ ቤት መንግስቲ ዝሰርሕ ዘሎ ህዝቢ ብሓሳብ ክትሕዞ ኣለካ፣ ክትእምኖ ኣለካ። ንሱ እንተ ደኣ ኣሚኑ እሞ ኣካል ናይቲ ለውጢ ክኾነልካ ይኽእል እዩ ዝብል ክስታይ እዩ ዘለኒ። እዋ እዚኣ ሕጂ እዚ ንኸዶ ዘለና ዓዊታ ኣብ ዝሓለፈ ክልተ ቪድዮስ እንታይ ኢልና ነርና? መቐፀልታ ኢና ንኸይድ ዘለና። መንግስቲ የብልናን፣ ቀፂልና ከዓ ኤርትራ ሃገራዊ ሰራዊት የብላን ኢልና። ሕጂ ኣብ ኤርትራ ኣካል ለውጢ ክኸውን ዝኽእል ዝተወደበ ሃገራዊ ሰራዊት የለን። ሃገራዊ ሰራዊት፣ ዝተወደበ ሃገራዊ ሰራዊት ተሎ ጠጠው ዝብለሎም ዕላማታት ኣለዉ፣ ቀይሕ መስመር ኣለዉ። እሶም ኣብ ዝተሓለፍሉ በቃ እስታይ ዝገብር ይልውጦ እዩ ነቲ ገዛ ውድብ። ኣብ ኤርትራ ግን ከምኡ ዓይነት ኩነታት የለን። መንግስቲ የለን። መጀመርያ እቲ ከም ስማዊ ሃገራዊ ሰራዊት ኮይኑ ዘሎ ከዓ ጅሆ ዝተታሕዚኦም እቶም ኣባላት ነቲ ሽበራዊ መስርሕ መካየዲ ዝጥቀመሎም መሳርሒ እምበር ሓደ ሃገራዊ ሰራዊት ሃልዩ፣ ዝተወደበ ሓይሊ ሃልዩ፣ ዝተኣማመን ሃልዩ ወይ ፍሉጥ ዝኾነ መስሪያ ቤታት ኣሰራርሓ ሃልይዎስ ለውጢ ከምፅእ፣ እዚስ ቀይሕ መስመር እዩ፣ ኣብኡ መራሕቲ መኮንናት ገለ ሃልዮም፣ ኖ፣ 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 ኖ። ኣብ ኤርትራ ዝኾነ መኮነን ድዩ መራሒ ድዩ ጀነራል ድዩ ገለ መለ የለን ለውጢ ከምፅእ ዝኽእል ወይ ፅልዋ ዘለዎ የለን። ፊሊጶስ ድዩ ሕጂ ንትሒቱ ዘለዎ ዝኣምኖ? ፊሊጶስ ድዩ ፅልዋ ዘለዎ? ፊሊጶስ ድዩ ብኤርትራ እንታይ ዝኸይድ ዘሎ ለውጢ ከም ዘድሊ ከይርድኦ ድዩ? መጀመርያ እዚኦም መሳርሒ ነዚ ናይ ሽበራ ነገር እዩ። ፊሊጶስ ሰባት ከም ዝርስዑ ቤት ማእሰርቲ ይፈልጥ እዩ፣ ለውጢ ከም ዘድሊ ኣይፈልጥን እዩ ክንብል ኣይንኽእልን። እዚ ግን ልዕሊ ዓቕሚ እዩ፣ ኣይርድኦን እዩ። በቃ ኣብቲ ናይ ሽበራ መስርሕ ዝኣተዉ ሰባት እዮም። ዝኾነ ዝተወደበ ዓቕሚ እውን የብሎም። ዋላ ደልዮሞሲ ክገብርዎስ ልዕሊ ዓቕሞም እዩ፣ ኣይተወደቡ። ካብቲ ዋላስ ኣይተኣማመኑን እዮም ነንሕዶም። ውዳበ ዝበሃልሲ የብሎም። ለውጥስ ካብኦም ክመፅእ ኣይክእልን። በቃ እሞ ደሓነይ፣ እቲ ግዜ እንዳኸደ እንድዩ። ብምንታይ ክንዓፆ መስለካ? ኣብ ማሕበር ሸውዓተ እቲ ውዳበታት 1 ን6 እዩ ነይሩ፣ ተዘይተጋግየ። ሕጂ ከዓ እዚ ውዳበታት እዚ፣ እቲ ዝነበረ ውዳበታት ተመሊሱ ኣብ ውሽጢ ኤርትራ ንሰባት ብምርዳእ እቲ ውዳበታት ኣብ ውሽጢ ኤርትራ ክቕፅል ምግባር ዘይሓይሽን? ማለት ካብቲ ሕጂ ከም ዝተረዳእኩኹም እቲ ለውጢ ሲ ጎነፃዊ እዩ ክመፅእ ዝኽእል ኢኹም ትብል ዘለኹም። ኣብቲ ጎነፃዊ ዶ ሰላማዊ ዝብል ንነዊሕ ዓመታት ዘከራኸረ ዝበልኩኹም፣ ብጎነፃዊ ክመፅእ ይኽእል እዩ፣ ብጎነፃዊ ኢኻ ክመፅእ ዝኽእል ስርዓት ብኸምኡ እዩ ዝርደእ ትብሎም ወይ ዘሎ ጉጅለ ማለት እዩ። ሕጂ ብሰላማዊስ እቲኣ ናይ ማሕበር ሸውዓተ ኣወዳድባ ተኸቲልካ እቲኣ 1 ን6 ኣብ ውሽጢ ኤርትራ ውዳበታትካ ምስፋሕ ዶ ኣይሓይሽን ትብል? ንሎመዓልቲ ብኣ ካልእ ትብልዎ ተልዩኩም ከዓኒ እንዳወሰኩም ንክልቴኹም ሪጋኹም ሓሊኹም ክትዛረቡ እሞ ብኣ ክንዓፁ። ኣብኡ ከለኹ እሞ ክውዳእልካ፣ ኣብኡ ከለኹ ኣስሕዛ እንኳ ኣብቱ። እቲ 1 ን6 እቲ ውዳበታስ እቲ ለውጥስ ብጎነፃዊ እዩ ዝመፅእ። ሕጂ ስለምንታይ ኢና ሕጂ ኣብዚ ጎነፃዊ በፂሕና? ሕጅስ ተመክሮ ናይ እዞም G15 ኣለና። ተመክሮ ናይ G15ስ እንታይ እዮም ገይሮም? እቲ ናይ G15ስ በቃ ካብዚ ንላዕሊ እዚ መንግስቲ ይፈርስ ኣሎ፣ እዚ ሃገራዊ ሰራዊት ይፈርስ ኣሎ እሞ ሕጂ ናብ ከምዚ ዓይነት ስታይ ክንኣቱ የብልናን ኢሎም ብሰላማዊ መንገዲ ብደብዳቤታት፣ ብምጉት፣ ኣብ ጋዜጣ ኢንተርቪው ብምግባር እዮም ፈቲኖም። እዚ ኣይሰርሐን፣ ባህሪ ናይ ስርዓት ርኢናዮ። ሕጂ ብሰላማዊ መንገዲ ከም ዘይከውን ተፈሊጡ። ሽዑ እቲ ነዚኦም ሰባት እዚኦም ዝኣሰረ ወይ ድማ ኣብ ከምዚ ዓይነት ስታይ ዘእተዎም እንታይ ክገብር ጀሚሩ? ነቲ መንእሰይ ብስም ሃገራዊ ኣገልግሎት ወይ ድማ ሃገራዊ ሽበራ ብግፋን ገለን እንዳገበረ ናብ ስደት ከም ዝመፅእ ገይርዎ፣ ፋሕ ጨንገራሕ ከም ዝብል ገይርዎ። ኣብዚ ደገ መፂኡ ውዳበ ምስ ፈጠረ እንታይ እዩ? ብቐጥታ በቃ ተረዲኦምስ እዚኦም ስምረት በሎም፣ ግንባር ሃገራዊ ድሕነት ዶ ገለ በሎም፣ ካብ እስራኤል ዝኸዱ ኣሕዋትና ወይ ኣየታትና ገሊኦም እንታይ እዮም ኢሎም? በቃ ተረዲእዎም፣ ሕጅስ እዚ ስርዓት እዚ ብጎነፂ እዩ ዝኸይድ፣ ብሓይሊ ብረት እዩ ዝኸይድ ኢሎም። ሕጂ እቲ ናቶም ቃልስስ እንዳተበለ እንዳበልና ኢና፣ ናቶም ፍልጠት፣ ናቶም ዓቕሚ፣ ናቶም ጌጋ እንዳተምሃርናሉ ኢና ክንመፅእ ዘለና። ሕጂ ኣብኡ ግን እንታይ ነይሩ? በቃ ንፀላኢኻ ዘይምንፃር፣ ንፀላኢኻ ግን ኣፍኲስካ ምሓዝ። ንሓደ ኣሸባሪ ጉጅለ ዝድግፍሲ በቃ ኮፍ ኢልካ ተዘራርቦ፣ ከተረድኦ ገለመለ ናይ ምርድዳእ እስታይ መፅዩ። ሕጂ ንሕና ንብል ዘለና ግን ቀዳማይ እዚ ፀላኢና ንብሎ ዘለና ምስኡ ዝኾነ ከምዚ ኣቦታትና ገለ ኣይኮኑ እዚኦም ሰባት እዚኦም። ንሕና ብዓሌት ኣይንሓስብ ኢና። ዓሌት ደምካ ኣቦኻ ስለ ዝኾነ ኣቦኻ ኣይኮነ። እዚኦም ሰባት እዚኦም ኣሸበርቲ እዮም። ንዓና ዘሸብሩና ዘለዉ ሰባት እዮም። ንሕና ከም ኣሸበርቲ ኢና ንሪኦም። እቶም ንዕኦም ዝድግፉ ከዓ መንደላ ኢና ብሉና ኣለዉ። ስለዚ እዚኦም ኣሸበርቲ ብምንታይ ገይሮም እዮም ዘሸብሩና ዘለዉ? ብሓደ ኣራዊት ገይሮም። ኣራዊት ከዓ ጨፍጪፍካ ጥራይ፣ ኣፅዋር ጥራይ ኢኻ ትጥቀም። ኣራዊት ዘረባ ኣይሰምዕን እዩ። ቋንቋ ናይ ኣራዊት ንሕና ኣይተማሃርና። ትግርኛ ናይ ኣራዊት ቋንቋ ኣይኮነን። ናይ ኣራዊት ቋንቋ ምጭፍጫፍ እዩ። ምጭፍጫፍ ከዓ ጎነፅ። በቃ መጨፍጨፊ እምኒ ድዩ? ፒሮ ድዩ? ከሲስካ ዲኻ ኣብ ስታይ ከተእትዎም? እንታይ ትጥቀም? እንታይ ሜላ ትጥቀም? እሱ ስታይ። እሱ እቲ ውዳቤኻ እዩ ዘፍቅደልካ። እቲ ናብ ውሽጢ ዓዲ እቲ ናይ ማሕበር ሸውዓተ ተመፂኻ ግን ናይ ማሕበር ሸውዓተ እቲ ኣወዳድባ እቲ ሓደ ንሽዱሽተ ወይ ሸውዓተ ሰብ ኣብ ሓንቲ ዋህዮ ምውዳብ ግን ኣብ ውሽጢ ዓዲ ድዩ ኣብ ደገ ድዩ ክቕፅል እዩ። እቲ ውዳቤታትናስ ክሰፍሕ እዩ። ንዕኡ ኢና ሕጂ ክንቅፅሎ። ኣብ ውሽጢ ዓድስ ኩሉ እዚኦም ክድሕኑ ኣለዎም ንብሎም ዘለና ኣባላት ሰራዊት ዘለዉ ብግፋን ብገለን ኣብ ምሕር ሽበራ ዘለዉ ኣካል ናይዚ ለውጢ ክንገብሮም ኢና። ህዝብና ኣብ ኩለን ዓበይቲ ዓድታት ዋላ ደቀ ምሓረ ዓዲያ፣ ዓዲ ቀይሕ ዓዲያ ወይ ዋላ ኣብ ኣስመራ ድዮም ኣብ ገለ ዘለዉ ህዝብና ከማን ኣብዚ ውዳበ እዚ ክኣትዉ ኢና ንደሊ ንሕና። በቃ ብግልፂ ሓሳቦም ወዲቦም ገለመለ ለውጢ ከምፅኡ ይኽእሉ እዮም። ኣካል ናይዚ ውዳበ ናትና ኮይኖም ግን ለውጢ ከምፅኡ ይኽእሉ እዮም። ሓበሬታ፣ እቲ ዝዓበየስ ሓበሬታ እንተሂቦምና በቃ ብጣዕሚ እኹል እዩ። እቲ ካልእስ ሓበሬታ ናባና እንድሕር መፂኡ ከመይ ጌርና ንጥቀመሉስ በቃ ብቑዓት ሰባት ኣለዉ። ሓበሬታ ከመይ ንጥቀመሉ፣ ኣበይ ንጥቀመሉ ወላ ሓንቲ ሽግር ኣይኮነን። እቲ ለውጢ ግን ብጎነፅን ጎነፅን ጥራይ ዝመፅእ፣ ብተለማሊምካ ንፀላኢ ደስታ ኣይከውንን። Thank you። ሲራኮ፣ ኣብኡ ከለኻ ቀፅላ እሞኒ፣ ኣብኡ ከለኹ እቲኣ ናይ እዚኦም ነዚ ጉጅለ ዝድግፉ ዘለዉ ሲ ካብ ምስኦም ጎነፅ ምጥቃም ሲ ብሰላማዊ ንዕኦም ምርድዳእ ዶ ኣይሓይሽን? ንዓኻ እንዳተንከፍካያ እንዳወዳእና ኢና፣ ዕፀዋት እያ መደብ ማለት እዩ። ኦኬ። ፅቡቅ። ሕጂ እንታይ ድዩ ዓዊታ? ንሕና ሕጂ ንዛረብ ዘለና ወይ ኣብዚ ነዚ ማሕበር እውን ከም ምኽንያት ዝኾነና ክንምስርቶ እቲ ዝወሰድናዮ ተመክሮ እዩ። ሕጂ ኣነ መጀመርያ ካብ ኤርትራ ክወፅእ ከለኹ ሲ ብዛዕባ ፖለቲካ ተረዲእኒ ፈሊጠ ገለ ኣይኮንኩን ወፅአ። በቃ ኣነ ኣብ ኣገልግሎት ነይረ፣ ገዛና መፅአ፣ ገለ መለ። ሽዑ 2008 ነይሩ፣ ብጣዕሚ ሕማቕ እዋን እዩ ነይሩ። ስረኣኽዎ ግን ካብ ቀደመ ዋላ ተምሃራይ ከለኹ ስግሮ ዶብ ክኸይድ ገለ እየ ዝገብር ነይረ። ሽዑ መፃኹም ስረኣኽዎ እቲ ኩነታት ግን በቃ እቲ ግዜ እንዳኸፍአ እንዳኸፍአ ዝኸይድዋ። ኦኬ፣ እሞ ስደት ኬድካስ ስድራ ቤትካ ክትሕግዝ ክትልውጥ ትኽእል ኢኻ ኢለ እየ መፅአ። እስራኤል ኣትየ፣ ብእስራኤል ምስ መፃኹ ሕጂ ሲ ኣብ ዓድናስ ዲክታተር ከም ዘሎ፣ ዝኣስር ከም ዝኾነ፣ ቤት ፍርዲ ከም ዘየሎ፣ ገለ ከም ዘየሎ ሲ በዓል ወዲ ሞባ በዓል ገለ ክዛረቡ ምስ ሰማዕኩስ፣ ዋ፣ ሕጂ ዋ፣ ኣብ ዓድና ዘሎ ሽግር ስለካ ከምዚ ስለ ዘሎ እዩ ገለ ኢለ ምስኦም ተፀንቢረ። ምስኦም ተፀንቢርና፣ ምስኦም ከይና፣ በቃ ሽዑ ከማን ከምዚ በቃ ስጋብ ንሜዳ ምውራድ ነሩ ገለ። እቲ ዝነበረስ እንታይ እዩ? እዚ ስርዓት ክእለ ኣለዎ እዩ። በቃ ኦኬ ተባሂሉ ከይና። ግን እንታይ እዩ ነይሩ ሕጂ ክትሪኦ ከለኻ፣ እቲ ንፀላኢኻ ሲ ዘይምንፃር፣ ዘይምርድኡ። እቲ ፀላኢኻስ ክትርድኦ እዩ ዘለካ፣ ክትስዕሮ እንድሕር ኮንካ። ፀላኢኻ እንተዘይተረዲእካዮስ ኣይትስዕሮን ኢኻ። እንተዘይፈሊጥካዮ ኣይትስዕሮን ኢኻ። ሽዑ ከዓ ከምኡ እንዳበለ፣ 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 ኖ፣ እዚ ስርዓት ሲ ከምዚ ዝገብር ዘሎ እዚ ጉጅለስ ኔሽን ቢልዲንግ ክሃንፅ ስለ ዝደለየ እዩ። ከምዚ ሓደ መንነት፣ ሓደ ገለ ነገር ክገብር ስለ ደለየ ኢኻ ተባሂሉ። እሱ ከማን ተፀንቢርናዮ ኻ። እሱ ከዓ ርኢናዮ ኻ። ምስ ረኣናዮ ኻ ኣብኡ ናቱ ተመክሮ ወሲድና። እቲ ተመክሮ ነይሩ፣ ድሓር ተመክሮ። ሕጂ ከዓ ንሕና ተመክሮ እንታይ እዩ ሕጂ? ካብ ኩሉ ምስ ገምገምናዮ ግን ሓደ መሰረቱ ክነነፅሮ ዘለና ኣብ ኤርትራ መንግስቲ ከም ዘየሎ እዩ። እዚ ዘሎ መንግስቲ ኣሸባሪ እዩ። ኣሸባሪ ስለ ዝኾነ ነሸባሪ ከዓ እንታይ ኣይትገብሮን ኢኻ? ኣይትልውጦን ኢኻ፣ ክትልውጦ ኣይትኽእልን ኢኻ። ክትጭፍጭፎ፣ ክትቀትሎ፣ ክትኣልዮ ጥራይ እዩ ዘለካ። ረዲኻኒ? ካልኣይ እቲ ክረኣየሉ ዘለዎስ ሰብ ሓላፍነት ክወስድ ኣለዎ ለውጢ ንኸምፅእ። ክስቶ ከምፀለ እዩ፣ ክስቶ ከምፀለ እዩ። ኖ፣ ክስቶ ለውጢ ካብ ክስቶ እዩ ዝመፅእ፣ ለውጢ ካብ ክስቶ እዩ። ካብ ውሽጢ እዩ፣ ካብ ማእኸል እዩ፣ ካብ ደገ እዩ፣ ካብ ወሰን እዩ ኣይበሃልን እዩ። ተወደበ ሰብ፣ ሓይሊ ዝፈጠረ፣ ሓሳቡ ዝወደበ፣ እ? ብጎነፂ ብሰላማዊ ገለ ኣላ። እዚ ክስታይ ሲ ለውጢ ዘምፅእ ሲ እዚ ክስታይ ሓላፍነት ዝወሰደ ሰብ እዩ። ሕጂ ግን እዚ ኩሉ ክንሪኦ ከለና ንሕና ግን ናብ ኤርትራ ውህሉል ተመክሮ ክንርኢ ከለና ሕጂ ኣቦታትና እዞም G15 ሕጂ ዓንቶ ብለካ ነይረ ሲ ንሕና ከም ሃመማ ፋሕ ኢልና ዘለና መሪሕነትና ኣሕሊፍና ስለ ድሃብና እዩ። ከም ሕብረተሰብ ክንሓስበሉ ዝግባኣና ነገር እዞም G15 ናይ 30 ዓመት ናይ ምምራሕ ተመክሮ ዝነበሮም ሰባት እዮም። ካልእ ገዲፎም እሳቶም ኣብቲ ሽዑ ሰዓት ብዛዕባ ኩነታት ዝርድኡ ዝነበሩ ሰባት እዮም። እዚ ጉጅለ እዚ ከይዱ ከይዱ ከይዱስ ነዚ ዓዲ እንታይ ክገብራ ምዃኑ ፈሊጦም እዮም ዝዛረቡ ነይሮም። ነዚኦም እዚ 3 ሚልዮን 4 ሚልዮን ህዝቢ እንታይ ገይሩ ሂብዎም? ዕልል እንዳበለ ጣቂዑ ሂብዎም። ሕጂ that's why ኢና ንሕና ከም ሃመማ ምንታይ ተደርቢና ንርከብ ዘለና? ኣብ ዝኾነ እንዳ ጓሓፍ ንርከብ ዘለና። መሪሕነትና ሓሊፍና ስለ ዝሃብና እዩ። ሕጂ እቲ ናቶም ተመኩሮ ክንደግሞ የብልና። በቃ ሓንሳብ ዋጋ ከፊሎምልና እዮም። እዞም ኣቦታትና ዝኸፈልዎ ዋጋስ ቀሊል ነገር ኣይኮነን። ስድራ ቤት ኣለዎም፣ ደቆም። ኣነ እንታይ እዩ ዝገርመኒ ናይዞም ደገፍቲ ሕጂ? እቲ ዝገርመኒ ነገር ነዞም ደገፍትስ ሰብ ድዮም? ሓደ ሓደ ግዜ ክሓስብ ከለኹ ሰባት ድዮም ከ? ምናልባት ካብ ገሃነም እሳት ተሰጎጉ ኣጋንንቲ ከይኮኑ ትጠራጠረሉ ነገር ኣሎ። ሰባት ወሊዶም እዮም፣ ኣዋልድ ወሊዶም፣ ኣወዳት ወሊዶም፣ ገለ ወሊዶም እዮም። ነዘን ደቂ ጴጥሮስ ክርእዩ ከለዉስ እንታይ እዩ እዛ፣ እንታይ ይስምዖም? ተናዴታት ሆ ዝብላ ኣብዚ እንታይ ይስምዐን? እዚ ኩሉ መንእሰይ ኣብዚ ብዘይ ናብራ፣ ብዘይ ሓዳር፣ ብዘይ ገለ፣ ብዘይ ገለ ናብርኡ ህይወት ከሕልፍ ከሎ ክርእይዎ ከለዉስ እንታይ ይስምዖም? እምበር ከ ሰባት እዮም እዚኦም? እምበር እዚኣቶም ሲ ሰባት ኣይኮኑን። እዚኦም ሰባት ኣይኮኑን። ምስዚኦም ክንረዳዳእ ኣይንኽእልን ኢና። ሕጂ እዚኦም ካብ ገሃነም እሳት ተሰጎጉ ኣጋንንቲ እዮም። ንጋኔን እንታይ ኣይትገብሮን? ክትረዳድኦ ኣይትኽእልን ኢኻ። ሓይሊ እንተሊካ እንታይ ጥራሕ ኢኻ ትገብሮ? ክትቀትሎ እዩ ዘለካ። ተረዲኻኒ? ሕጂ ንሕና ውህሉል ተመክሮ እዩ ዘለና። ውህሉል ተመክሮ እዚ ናይ G15 ናይ ኣቦታትና ጉዳይ ኣባና ክድገም የብሉን። ናይ ስንኩላን ጉዳይ ኣሎ ኣባና ክድገም የብሉን። እዚ ስርዓት እንታይ ኣይኣምንን እዩ? ምርድዳእ ኣይኣምንን እዩ። ኮፍ ኢልካ ተላዚብካ ሸሪፎ፣ ጴጥሮስ፣ ድሩዕ ገለ ንኢሳያስ እንታይ እዩ? ናይ ልዕሊ 30 ዓመት ኣዕሩኽቱ መሳርሕቱ እዮም። ምስዚኦም ኮፍ ኢሉ ክረዳዳእ ዘይከኣለ፣ ምሳና ኮፍ ኢሉ ክረዳዳእ ወይ ምሳይ ኮፍ ኢሉ ክረዳዳእ ይኽእል እዩ ዝበሎ ሰብ ዓሻ ጥራይ እዩ። ንኢሳያስን ሰዓብቱን እንታይ ጥራሕ ኢኻ ትገብሮም? በቃ በታ ንዕኦም ትርድኦም ቋንቋ። በቃ እክብ ኣቢልካ ከማን ኣብ ሓደ ገዛ ኣኪብካ ከምታ ንሶም ዝገብሩኻ፣ ከምታ እክብ ኣቢሎም ኣብ ኣንደርግራውንድ ኣብ ገለ ኣብ ገለ ዝኣስሩ ወይ ዝቐትሉ፣ ንስኻ ኸ እንታይ ኢኻ ትገብሮም? እታ ንዕኦም ትግባእ ዋጋ ኢኻ ትህቦም። ሕጂ ንሕና ኣብዚ ኣብ ስደት ኢና ዘለና፣ ኣብ ኤሮጳ ኣለና። ኣብ ኤሮጳ ንገብሮ ነገር ነዚ ስርዓት እንታይ እዩ? መጀመርያ እዚ ኤምባሲታት ክዕጾ ምግባር። ካልኣይ ነዞም ደገፍቲ እንታይ ምግባር? ኣብ ሕጊ ከም ዝቐርቡ ምግባር። ልክዕ ከም ንኣይሲስ ከም ንኣልሸባብ ገለ ምድጋፍ ከም ዝኸውን ምግባር። ሳልሳይ ከምቲ ወዲ ማኢል ዝበለካ ንመንደላይ እንታይ ትገብሮ? ወይ ንጋኔን ኣነ ከኣብለካ ኣለኹ። ወዲ ማኢል መንደላይ ስለ ዝብሉ ባዕሎም መንደላይ ይብሉ። ኣነ ግን ካብ ገሃነም እሳት ተሰጎጉ ጋንንቲ እየ ዝብሎም። ሰባት ኣይኮኑን። እተን ኣብኡ ዘለዋ ኣዴታት ድየን 60 ዓመት ገረን ናይ ደቂ 30 ዓመት ኣካይዳ ዝኸዳ፣ እቶም ሰብኡት ከምኡ ድዮም? እምበርከ ናይ ሰብ ኣሎ። እግዚኣብሔር ክፈጥረና ከሎስ ሓደ ሕጊ ይበና እዩ፣ ሕልና ዝበሃል ኣሎ። እዚኣስ በቃ ነዚኣሲ፣ ሓደ ሕሙም ርኢኻስ ዋሓወይ ኢልካስ ክድንግፅ እንታይ ይገብረካ እዩ እግዚኣብሔር? ተፈጥሮ ሂብካ እዩ። ተሸገሩ ሰባት፣ ተበደሉ ሰባት ርኢኻስ ሕማቕ ረኺቦም። ኣንታ ንሕና እኮ ብዕራይ ፀዲፍዎ እኮ ኢኻ ንሰብ ከይድካስ ዓገብ ረኺብኩም ትብሎ። ብዕራይ ፀዲፍዎ፣ ላም ፀዲፋቶ፣ በጊዕ ጠፊኣቶስ ከይድኩም እንታይ ትገብሩ? ገዛ ከይድካስ ዋይ እዞም እንዳክስቶስ ዓገብ ረኺብኩም ትብሎም። ኣቦኦምን ኣደኦምን ተኣሲረን፣ ኣቦኦምን ኣደኦምን ብዘይ ዝኾነ ይኹን ገበን። ኣስቴርሲ እንታይ እያ? ናይ ፖለቲካ ሰብ ድያ? ኣስቴርሲ ነፃ ሰብ እያ። ሕራይ ጴጥሮስ ናይ ፖለቲካ ሰብ ተኣሲሩ ክንብል ኢና። ኣስቴር ከምአን ሰበይቲ እያ፣ ነፃ ሰብ እያ። እንታይ ጌራ ተኣሲራ? እዘን ደቃ እዘን ገለ ኢለን ክድንግፃ ክእላ ዶ እዘን ኣንስቲ እዚአን? እዞም ሰባት እዚኦም ክድንግፁ ክእሉ ዶ? ምስዚኦም ሕጂስ ኮፍ ኢልና ክንረዳዳእ? በዚኣ ክትውዳእ ደሓን እየ፣ በዚኣ ክትውዳእ ኣብኡ ከለኻ እንታይ ትብል ፀኒሕካ? ብዕራይ ወዲቑ ፀዲፍዎም ሲ ሕማቕ ረኺብኩም ክንብሎም ሲ ንኸዶም ከምኡ ይባህልና ትብል ፀኒሕካ እሞ እዚ ባህሊ ኣበይ ኣጥፊኦሞ እዞም ደገፍቲ? እዚ ሒዞሞ ካበይ ዶም ኣነ እኮ ይብለካ ኣለኹ እኮ ሓደ ዓሌታውያን እንዲዮም። ኣብ ዓሌት፣ ንሕና ዓሌት ኣይንኣምንን፣ ግን ዓሌታውያን እዮም። ካልኣይ እንታይ እዩ ዘለዎም? ፍርሒ እኮ እዩ ዝእክቦም፣ ፍርሒ እክቦም። በቃ ኢሳያስ ንዕኦም እግዚኣብሄር እዩ፣ ገለ እዩ፣ ኩሉ ነገር እዩ። ሕጂ ድሕሪ ኢሳያስ እዛ ሃገር ክትብተን እያ ይብሉ። ድሕሪ ኢሳያስ እዛ ሃገር ከይትብተን ዝወስድዎ ዝኾነ ይኹን ሓላፍነት ከዓ የለን። ተረዲኻኒ? ጥራይ እንታይ ይገብሩ? ሓደ ሕንጉጉ ፈጢሩሎም ወያነ ዝበሃል ኣሎ። ናይ ሓደ ሕጂስ በቃ ስኮነ ድያ ያብሎቨርስ ኣውራጃ ናይ ሓንቲ ናይ ሸወደን እዩ። ሕጂስ መንግስቲ ዝኣክል ምስ ሓንቲ ኣውራጃ ተባኢሱ እሞ ማዕረ ክንድዚ ዝኣክል ህይወት ጠፊኡ፣ ማዕረ ክንድዚ ዝኣክል ንብረት ዓንዩ፣ ማዕረ ክንድዚ ዝኣክል ስድራ ቤታት ተበታቲኑ፣ ማዕረ ከምዚ ዝኣኽሉ ሰባት ሃለዋቶም ጠፊኡ። ኣዴታት ደቀን ካብ ደቀን ተመንጢለን ተኣሲረን፣ ስድራ ቤታት ዘኽቲሞም ዓብዮም ምስ ሓንቲ ኣውራጃ ክትበኣስ። ሕጂ እዞም ሰባት እዚኦም ሰባት ድዮም? ንከምዚ ዓይነት ዝኣምኑ ሰባት ኣይኮኑን እዚኦም። እዚኦም ሲ እምበርከ ሰብ ድዮም? እምበርከ ትግርኛ ድዮም? ንምዃኑ ሰብ ድዮም? ከም ሰብ ንሕና ኣነስ ብዛዕባ ሰብ ድዮም ኣይሰብን እየ ዝሓስብ እምበር መሰሎም ድዩ መሰሎምን ኣይኮነን። ሰብ ድዮም እዚኦም? እዚኦም ኣጋንንቲ እምበር ተረዲኻኒ? ካብ መንግስተ ሰማይ ተሰጎጉ ኣጋንንቲ፣ ካብ ገሃነም እሳት ተሰጎጉ፣ ሶሪ፣ ካብ ገሃነም እሳት ተሰጎጉ ኣጋንንቲ እምበር ሰባት ኣይኮኑን። ሰብ ሕልና ኣለዎ። ንሕና ብፍላይ ከም ሕብረተሰብ ሲ በጊዕ ጠፊኣ ከማን እንታይ ንገብር? ዳሬባኣ ከይረኸብና ኣይንድቅስን። ይትረፍ ሰብ ጠፊኡ። ሰብ ጠፊኡ ኢልካስ ኣብ ዓድና ንቡር እዩ። በጊዕ ዶ ኣትያትኩም እያ፣ ብዕራይ ዶ ርኢኹም ገለ ኢልካ ትሓትት። ሰብ ዶ ርኢኹም ኢልካ ዝሕተተሉ ግዜ ነዚ ከመይ ገርኩም መሰሎም ትብሎም? ሕጂ ነዚኦም ምስዚኦም እንታይ የለን መስለካ? ምርድዳእ የለን። ንሕና መድረኽ ዝጠለቦ ጉዳይ ኢና ንገብር። መድረኽ ዝጠልቦ በቃ ንሕና ሲ በቃ በፅዋር ዘድልዮ ፅዋር፣ ዘድሊ ፅዋር እዛ ብእምኒ ጀሚሮም ኣለዉ እዞም ብርጌድ ንሓመዱ ምሽ። በቃ ነዚኣ እንዳዕበና እንዳግፋሕና እንዳዕበና እንዳዕበና ኢና ክንከይድ። ቴንክ ዩ። ብዙሕ ምኸድና ነርና። ንኣብነት እቲኦም ንህግደፍ ዝድግፉ ዘለዉ ዓሌታውያን እዮም ኢልካ ነርካ። ካበየናይ ዓሌት እዮም? ብኸመይ ዓሌታውያን ምዃኑ ረጋጊፅካ ገለ እንተበልና ውሕድ እንታይ ድየ ክብለካ ደልየ መስለካ? ሓንቲ ኣብነት ክበካ ድሓን ኣብኣ ከለኹ ዓዊታ ዋላ እንተስተውዒልካስ ካብ ሰራዊት ኣብ ሓደ ሃዱ ነይሮም፣ ኣብ ሓደ ሃዱ ሓንቲ መስርዕ ነይሮም፣ ማዕረ ፅላኣት ነይርዎም ኣብ ስርዓት ሃዲሞም ስግረ ዶብ ገይሮም መፂኦም ኣብዛ ኤሮጳ ምስ ኣተው እቲ ናብ ኣዝማዱ እቲ ናብ ኣዝማዱ ምስ ከደ ሕጂ ንበሎ ድሓን ሓደ ካብ ካርነሽም ዝመፀን ሓደ ካብ ስመጃና ዝመፀን እንተኮይኖም እቲ ናብ ኣዝማዱ ምስ ከደ እታ ፅላኣት ኣብቲ መንግስቲ ትቕፅል። እቲ ካብ ስመጃና እቲ ካብ ካርነሽም ናብ ኣዝማዱ ምስ ከደ ግን ናይቲ መንግስቲ ሽዑ ሃገራውነት ዝበሃል ኣነ ሃገራዊ እየ ዝብል ሓድሽ ቋንቋ እንታይ ይገብር? ሓድሽ ቋንቋ ይፈጥር። ሕጂ ከመይ ገይሩ ከምኡ ኮይኑ? ስለምንታይ ከምኡ ኮይኑ ኣሎ ሰብ እዚ? በቃ ቲስ ዓጋመ ስለ ዝኾነ ሲ ግን እንተ ተፀባፂብና ኣብዚ ዓዲ እንተ ተፀባፂብና ናይ ካልኣይ ኣቦሓጎኦም ዑና ከምፁ ይክእሉን እዮም። ናይ ካልኣይ ኣቦሓጎኦም መቃብር ከምፁ ይክእሉን እዮም። እዞም ዝድግፉ ዘለዉ ሕጂ ድሕር በቃ ናይ ብሓቂ ኣብዛ ኤርትራ መሬት እንተልያቶም ሲ ናይ ካልኣይ ኣቦሓጎኡ መቃብር ናይ ካልኣይ ኣቦሓጎኡ ዑና ከምፅእ ዝኽእል የለን ምሳና ክወዳደር። ንሕና ንዛረብ ዘለና ሲ ብዛዕባ ጭውነት እዩ፣ ብዛዕባ ሓቅን ሓሶትን እምበር ብዛዕባ ዓሌት ኣይኮነን። ኢሳያስ በቃ 100 ዓመት ዋላ ይምራሕ ድሕሪ ብዓድና ልቺ ገይሩልና ማይ ገይሩልና ነፃ ክንሓስብ ክንንቀሳቀስ በቃ ትካላት እንተሃኒፁ መንግስቲ እንተሃኒፁ 100 ዓመት ይምራሕ እንታይ ግድሰና ንዓና። ንሕና ንብል ዘለና ኢሳያስ መንግስቲ ይኮነን ኣሸባሪ እዩ። ንኣሸባሪ ምድጋፍ ከዓ ነውሪ እዩ። ዋላ ብመፅሓፍ ቅዱስ ከማን ሓጢኣት እዩ፣ ሓጢኣት እዩ። ሰባት ንዝቐትል ሰብ በትሪ ተቐብሎን ኢኻ። ሰባት ንዝቐትል ሰብ ሲ ዓገብ ትገብር ኣለኻ። ንምንታይ ሰባት ተሳቕ፣ ንምንታይ ሰብ ትቐትል ኢኻ ትብሎ? ዋላ ብሕልና ዋላ ብመፅሓፍ ቅዱስ ከማን እግዚኣብሔር ንዝፈጠሮ ሰብ ክሳቐ ሲ ንምንታይ ተፍቅደሉ? ንምንታይ ዓይንኻ ርኢኻ እግዚኣብሔር ንዝፈጠሮ ሰብ ክሳቐ? ኣይኮነን ከማና ሰብ ኣብ ዝኾነ ይኹን ዓለም ሰብ ክሳቐ ይንደሊ። ዓገብ በቃ ዓገብ ተረኺ ኣብ የመን ድዩ ኣብ ሲርያ ንሪኦም ህፃናት ወይ ስድራ ቤታት ክበታተኑ ስለ ዝረኣናዮም እንዲና ንድንግፅ። እወ ሲራ እኮ ይርዳእኒ። ኣብዚ ናይ ደገፍቲ ሲ ብጣዕሚ እዩ ዘሕዝነካ። ኣብ ፈረንሳ እዚ ናይ ንኣብነት እዚ ናይ ሊብያ ምስ ኣጋጠመ ናይ ላምፕዶዛ ሲ ኣብኡ ኣሕዋቶም ገለመለ ጥሒሎም ኣብኡ ዝጠሓለት እያ መርከብ ሲ ሰብ መሪፃ ኣይኮነትን ትፅዕኖ። ዝተሰቐላ ሰብ ኣብኡ በቃ ኣብኡ ጥሒሉ ክንደይ ሰብ ጠፊኡ። ኣብኡ ጓይላ ክፃወቱ ትሪኦም መኒ ኣብ ፈረንሳ ናይ ኣይሲስ ዝኾነ ግብረ ሽበራ ተፈፂሙ ኢሎም ባንዴራ ናይ ፈረንሳ ይገብሩ ትሪኦም። ከመይ እዮም ዝሓስቡ ገለ ትብል የተሓሳስበካ እዩ። እዋ ኣነ እኮ ዓዊታ ይብለካ ኣለኹ እኮ እዚኣቶም ሲ ሰባት እውን ኣይኮኑን፣ ካብ ገሃነም እሳት ተሰጎጉ ኣጋንንቲ እዮም እዚኦም እኮ ይብለካ ኣለኹ እኮ። እዚኦም ሲ በቃ እዛ ሃገር እዚኣ ሲ ብዘይ ጴጥሮስ ብዘይ ድሩዕ ብዘይ ዕቑበ ብርሃ ብዘይ ማሕሙድ ሸሪፎ ብዘይ ብርሃነ ገረዝጌር ብዘይ ገለ ይኮነትን እዛ ሃገር እዚኣስ እዛ ልኡላውነት እዚኣ መፅያ። ሕጂ እተን ደቂ ጴጥሮስ በቃ ኣደአን ምስ ኣደአን ክነብራ ምስ ኣቦአን ክነብሩስ እንታይ ይደልያ እየን? ሰባት እየን ከማና እኮ ኣዋልድ እኮ እዮም ወሊዶም። ኣወዳት ዝወለደስ ዝኾነ ዝወለደ ዝድንግፆ እኮ ኢኻ ክትድንግፅ ዝግባእካ። ዝኾነ ሰብ ዝወለደስ ይድንግፅ ብዛዕባ እዚአን ዝረኸብኦ። ኣስቴር እኮ ናይ ፖለቲካ ሰብ ኣይኮነት፣ ፈልጦ ነገር እኮ የብላን። ሰይቲ ጴጥሮስ ምዃና ጥራይ እኮ ተኣሲራ። ሰናይት ንፓፓይ ሓፍቱ ምዃና ጥራይ እኮ ተኣሲራ። ሕጂ ግደፎ እሞ ጴጥሮስ ደሓን ድሩዕ ገለስ በቃ ንኢሳያስ ብስልጣን ተሃላሊኾሞ ዋላ ምኽንያት ክኸውን ይኽእል ንበሎ። እተን ኣንስትስ እንታይ ገይረን? ኣዴታት ዶ ይኮናን ከም ኣዴታቶም? ከምተን ሕጂ ደቂ 60 ዓመት ኣብዚ ተሸቂረን ምስ ወዲ 20 ዓመት ክዘውራ ዝሓድራ ኣንስትስ ብዛዕባ ሃገር ክዛረባሲ እዚአን ሕጂ በቃ ጥቕልል ኣቢልካ እንተሪኢኻዮም ካብ ገሃነም እሳት ተሰጎጉ ኣጋንንቲ እምበር ሰባት ኣይኮኑን። ካብዚኦም ሕጂ እንታይ የብልና ንሕና? ትፅቢት የብልና። ነዚኦም ዋግኦም ጥራሕ ኢና ንኸፍሎም። እታ ናይ ኢዶም። ረዲኻኒ? በታ ትርድኦም ቋንቋ ኻ። በቃ ንመንደላይ ንጋኔን እንታይ ኢኻ ትገብሮ? በቃ ንጋኔን ናይ ጋኔን መድሃኒት ኣሎ። ንመንደላይ ናይ መንደላይ መድሃኒት ኣሎ። ብኡ ጥራይ ኢና ንኣትዎም፣ ብኡ ኢና ንኸዶም። እዚ ሕጂ ግን ንምስኦም ተረዳዲእና ከምዚ ገርና፣ ከምዚ ገርና፣ በቃ ተመክሮና እንታይ ኣይገብረናን እዩ፣ ኣየፍቅደልናን እዩ። ተመክሮና ነዚኦም ንፈልጦም ኢና፣ ምርድዳእ ዝፈልጡ ሰባት ኣይኮኑን። Thank you ሲራኮ። ካብ ንነብሶም ዘለዎም ፍቅሪ ሲ ንዓና ዘለዎም ፅልኢ ይዓቢ። ከመይ ገይሮም ክረዳዱ? ነብሱ ዘፍቅር ሰብ እዩ ምስ ሰባት ዝረዳዳ። በቃ ግዜ ከይዱ፣ እዚኣ ኣብዚኣ ትኣኽላ። ክቡራት ተኸታተልትና፣ ሎማዓንቲ ካብ ኣስመራ ዶ ካብ ዲያስፖራ ዝብል ሕቶ ልዒልና ቁሩብ ክንዛረብ ፀኒሕና ንኣስታት 1 ሰዓት ዝኸውን። ኣብዚ ዘለዉ ኣሕዋትና ሲራክ ሱልጣን ከምኡ ከዓ በርሀ ማይል ወዲ ማይል እዮም። ናይ ሎሚ መደብና ኣብዚ ክንዓፁ ኢና። የቐንየለይ። Thank you።